ይካሎ፣ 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 ይካሎ። ይካሎ ኩሉ ዝካሎ፣ ነብዳካ በል ጎደሎ፣ ናንጠልካዮም ጠረካዮም ድሮ ኩሉ ኢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናብ ናቕፋ ሕጂ ናበይርዮ፣ ናብ ናቕፋ ሕጂ ናበይርዮ። ይከኣሎ ጅግና ይከኣሎ። ድምፂ እልልታ ኣንበሳ ኣሎ። ሓይሊ መግዛእቲ። ሃየ መንእሰይ ኣርክቦ ጅግና። ባና ናጽነት። ይከኣሎ ኩሉ ዝከኣሎ፣ ነብጫካ ዘይብሉ ጎደሎ። ኣንተልካዮም ተረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣትዎም ሰለሎ፣ ናብና ናቕፋ ሕጂ ናበሎ። ይከኣሎ፣ ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ኣብ መጋቢት ወፀ ካብታ መዝገብ፣ ንቁጡብ መጥቃዕቲ ንግብግብ። ንጭረት ፍጻመ ገላዝብ፣ ይከኣሎ ክደብ ዘበዘብ። ይከኣሎ ክደብ ዘበዘብ፣ ሓመድ ድቤና ደው ንኸርክብ፣ ይከኣሎ። ሓመድ ድቤና ደው ንኸርክብ፣ ይከኣሎ። ዕርዲ ሓራስ ሓርማዝ ዕርዲ ልምባ፣ ዕርዲ ቴስታ ዘንቆልቁል ንሩባ። ፈልከትና ዶ ረኺበን ጸበባ፣ ርኩት በለን መሬት ምስ ተኸባ። ተኸብኪበን ናብ ቆጋይ ዓለባ፣ ሊብያ ተቐበለን ከም ዛሬባ። ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይግስቕ ኣሎ፣ ይኽኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ ወሊዑ ፋና። ዓዲ ሽሩም ታንኪ ምስ ለኮታ፣ ክሳድ ምሽናቕ ውዒልካ ዶ ናንታ። ኣብ ዓበትና ናብ ቃሕተም ሰዓታ፣ ኣብ ዓበትና ናብ ቃሕተም ሰዓታ። ኣይረኸብኩን ስኢነ መሰታ፣ ይከኣሎ ስሒብካያ ዛንታ፣ ይከኣሎ፣ ይከኣሎ ስሒብካያ ዛንታ፣ ይከኣሎ፣ ይከኣሎ። ይከኣሎ ኮኾብ ምድረ ሰማይ፣ ስዩም ኣበልካዮም ዛሕላይ ማህላይ፣ ንሒዝካዮም ስኢኖም ቀባራይ፣ መሲዎም ዶ ዓሪብዎም ጸሓይ፣ መሲዎም ዶ ዓሪብዎም ጸሓይ፣ ከምዚ ሕጂ ደልዩ በጻሓይ፣ ይከኣሎ፣ ከምዚ ሕጂ ደልዩ በጻሓይ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይግስቕ ኣሎ፣ ይኽኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ ወሊዑ ፋና። ባና ናጽነት በሪሁ ወሊዑ ፋና። ባና ናጽነት በሪሁ ወሊዑ ፋና። ባና ናጽነት። So I'll take on this road ride home. Will you still ምንጣፍ መሬት ይኹን ማኾ ሓመድና፣ ኣሕሊፍና ኣይንህብን ምንጣፍ ማይ ባሕርና። ስለዚ ድማ እዩ ተሰኪምናዮ ብረት፣ መስዋእቲ ከፊልና ዕርቁና ሓርነት። ሓማሴን ሰራየ ኮለጉ ዘይደንክል፣ ሓማሴን ሰራየ ኮለጉ ዘይደንክል፣ ከም ሃብተን ሒትባርካ ጋሽ ኩሉ ምሳሕል፣ ንዑ ንተኣከብ ጉዳይና ነዕልል። ድምፅኻ እዩ ህዝቢ ዘይዕገት ማዕበል፣ እምብለይ እምብለይ ኣይግዛእን የበል። ድምፅኻ እዩ ህዝቢ ዘይዕገት ማዕበል፣ እምብለይ እምብለይ ኣይግዛእን የበል። ትንሳኤኻ እዩ ናይ ሓርነት ሃደወል። ሓድነትካ እዩ ዘይድፈር ዕርዲ፣ ዝሰመረ ቅልጽም ዝተረረ ዓንዲ። ሓድነትካ እዩ ዘይድፈር ዕርዲ፣ ዝሰመረ ቅልጽም ዝተረረ ዓንዲ። ናይ ሓባር ጉዕዞ እዩ ዝሓጸረ መንገዲ። ሎሚ ይኹን ጽባሕ ከምቲ ዝሓለፈ ኣይርከብን ሰላም መግዛእቲ ከይተረፈ። ጸላኢ ንጥቕሙ መሬት ክመቓቕሎ ኣይትተዓመተሉ ሻምላኻ ነልዕሎ። ሓማሴን ሰራየ ኮለጉ ዘይደንክል፣ ሓማሴን ሰራየ ኮለጉ ዘይደንክል፣ ከም ሓርሰን ሒትባርካ ጋሽ ኩሉ ንሳሕል፣ ንዑ ንተኣከብ ጉዳይና ነዕልል። ወገነይ ወገንካ ብሃይማኖት ቀቢላ፣ ወጊድ ምፍንጫል ናይ ጥፍኣት ታኼላ። ወገነይ ወገንካ ብሃይማኖት ቀቢላ፣ ወጊድ ምፍንጫል ናይ ጥፍኣት ታኼላ። ሓንቲ ሓሳብ ትኹን ሃገርና ብኹላ። ሃገረይ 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 ኤሪትራ፣ ዓዲ ስገም ስርናይ ጣፍ ዕፉን መሸላ። ሃገረይ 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 ኤሪትራ፣ ዓዲ ስገም ስርናይ ጣፍ ዕፉን መሸላ፣ መደበር ባቡራት ማያት ቀይሕ ባሕራ። ኣብ ርእሰ ውሳኔ ናይ ህዝቢ ዘይኣምን፣ እንታይ ኣፍሊጥዎ ንሰላም ዝልምን? ኣብ ርእሰ ውሳኔ ናይ ኤሪትራ ዘይኣምን፣ እንታይ ኣፍሊጥዎ ንሰላም ዝልምን? ደላይ ሰላም ንሱ፣ ደላይ ናጽነት፣ ደላይ ሰላም ንሱ፣ ደላይ ናጽነት፣ ቁኑዕ ውግእ ዝኸፍል መስዋእትነት፣ ቁኑዕ ውግእ ዝኸፍል መስዋእትነት። ኣብ ርእሰ ውሳኔ ናይ ህዝብታት ዘይኣምን፣ እንታይ ኣፍሊጥዎ ንሰላም ዝልምን? ኣብ ርእሰ ውሳኔ ናይ ኤሪትራ ዘይኣምን፣ እንታይ ኣፍሊጥዎ ንሰላም ዝልምን? ደላይ ሰላም ንሱ፣ ደላይ ናጽነት፣ ደላይ ሰላም ንሱ፣ ብናይ ናጽነት ቁኑዕ ውግእ ዝኸፍል መስዋእትነት፣ ቁኑዕ ውግእ ዝኸፍል መስዋእትነት። ደላይ ሰላም፣ ደላይ ናጽነት፣ ቁኑዕ ውግእ ብሓርበኝነት። ደላይ ሰላም፣ ደላይ ናጽነት፣ ቁኑዕ ውግእ ብመስዋእትነት። ድምፂ ህዝቢ ዘይዕደግ ማዕበል፣ ብሓደ ኾንካ ኣይግዛእ እምበር። ድምፂ ህዝቢ ዘይዕደግ ማዕበል፣ ብሓደ ኾንካ ኣይግዛእ እምበር። ደላይ ሰላም፣ ደላይ ናጽነት፣ ቁኑዕ ውግእ ብመስዋእትነት። ዘይዕደግ ማዕበል፣ ብሓደ ኾንካ ኣይግዛእ እምበር። ሕራይ፣ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኣምሲኹም፣ ከመይ ውዒልኩም? ከምቲ ልሙድ ሰላም ከም ትብሉኒ ኣይጠራጠርን። እቲ ምንታይ ሰላም ኣብ ዓለም እቲ ዝኸበረ ዋጋ ዝኸፈለ እንተሎ ህዝብና ህዝቢ ኤርትራ እዩ። ስለዚ ሰላም ከም ትብሉኒ ኣይጠራጠርን። ሰላም ዝዘርእ ሰላም ክዓጽድ ከኣ ባህሪ ስለ ዝኾነ። ሕራይ እምበኣር ተኸታተልቲ መደብና፣ መደብ ደቂ ሓደ ልቢ፣ ከምዚ ሎሚ ምሸት ኣርእስቲ ኣውጺእናዮ ዘለና፣ ብዛዕባ እዚ ኣውጺእናዮ ዘለና ኣርእስትና ክኸውን ሎሚ ምሸት። እንታይ እያ ትብል ዘላ እታ ኣርእስትና? ምናልባት እቶም ዘይረኣኹሞ ክደግመልኩም፣ እቶም ዝረኣኹሞ ከኣ መመላእታ ክኾነኩም። ዘይደቂ ታሪኽ፣ ዘይደቂ ታሪኽ ኣብ ማእኸልና ዝሓድሩ እያ ትብል። ደቂ ታሪኽ ኣይኮኑ። ደቅታ ጅግና እምበር ወኻርያ ወሊዳ ዘይትፈልጥ ኤርትራዊት ማህፀን ኣይኮኑ። ዘይ እታ ለዋህን ፈቃርን ዝኾነት ሃገረ ኤርትራ ዘይኮኑ፣ ግን ደቂ ታሪኽ ዝመስሉ፣ ግን ዘይደቂ ታሪኽ ኣብ ማእኸልና ዝሓድሩ ኣብ ዝብል ዛዕባ ኢና ክነምሲ። ከምቲ ልሙድ ኩሉ ግዜ ሓይሊ ኢነርጂ ናተይ ናትኩም እንድዩ። እንታይ ኢኹም ክትገብሩ መስለኩም? መታን ሓፍ ክብል ኢነርጂ ብታሕትስ ቁሩብ ዋላ 50 ካብ ሚእቲ ክትመልኡኒ ኣለኩም። ሽዑ ኣብ መወዳእታ ኸኣ ንዓይ ትዕድል ትህቡኒ ማለት እዩ። ስለዚ ኣነ ቀዳምነት ንዓኹም ክበኩም መታን ቻርጅ ክገብር ኣብዚኣ ኣርእስትና ኣተኪርኩም ፈይ ፈይ ክተብሉልና ከምቲ ልሙድ ኣብቲ ኢንባክስ ሃይ በሉኒ። ምኽንያቱ ኣብኡ ሃይ እንተኢልኩምኒ እቲ ዝመቀረ ዝኸውን። ስለዚ ስጋብ ሃይ ትብሉኒ ግን ሓንቲ ሙዚቃ ከጋብዘኩም እየ። እታ ሙዚቃ ኸኣ ንዝቕፅል ጥቂ ፈፃሚ ኸይጀግና ከም ሓዊ ዘባላ ኣታ ፀላኢና ፈታቴኑ ዛቱ ዘይተጉላባነት ዝሞቱ ብፀቱ ክኸውን ኣብነት። ስራሕ ቅያ ሰውራዊ ስርትዎ ይኽእጁም ማሕፀናት ኣብ ዓወት ንድልየት ናይ ሓፋሽ። እዚ ባጅባይ ሰራዊት ብሓሶት ዝሰኸረ ኣብ ከተማታት ኮይኑ ለኪሱ ተፈት እንተኾነ ይካኣለን ቀፂሉ ንምንባር ኣጋሮ ተሓምሽሸን ኣብ ኩሉ ወራር። ስራሕ ቅያ ህጁ ሰውራዊ ስርትዎ ይኽእጁ ማሕፀናት ኣብ ዓወት ንድልየት ናይ ሓፋሽ። ዝኾነ ኣድሓርሓሪ ተመጣጣሃኒ ካብ ነባቢሑ ክሳዱ ኢዱ ዝበቀላዊ ብታይ ዓቕሚ ዘየፅብብ ኣንፃሩ ንኽምክት ህጁም ይጠልብ። ስራሕ ቅያ ህጁም ሰውራዊ ስልትዎ ህጁም ኣካላት ኣብ ዓወት ድልየት ናይ ሓፋሽ። ስራሕ ቅያ ህጁም ሰውራዊ ስልትዎ ህጁም ኣካላት ኣብ ዓወት ድልየት ናይ ሓፋሽ። ብብዝሒ ሰራዊት ኣብ መሬት ክዕመት ብዓይነት ናይ ኣፅዋር ምድሪ ክፀልመት ነዚ ኩሉ ቆፀራ ንምኻብ ሰውራዊ ስልቲ ሒዙ ተኣቱ ግምት። ስራሕ ቅያ ህጁም ሰውራዊ ስልትዎ ህጁም ኣካላት ኣብ ዓወት ንድልየት ናይ ሓፋሽ ዘሕመት። ፀላእቲ ሰውራ ኩሎም ነለልዮም ኣብ ሓፋሽ ከይሰርፅና ንከላኸሎም ብታይ ተጋዳላይ ርገፅ ኣብ መትከል መሰዮም ተወሃሂድካ ስራሕካ ቀፅል። ስራሕ ቅያ ህጁም ሰውራዊ ስልትዎ ህጁም ኣካላት ኣብ ዓወት ንድልየት ናይ ሓፋሽ ዘሕመት። ኣካላት ኣብ ዓወት ንድልየት ናይ ሓፋሽ ዘሕመት። ኣካላት ኣብ ዓወት ንድልየት ናይ ሓፋሽ ዘሕመት። ኣካላት ኣብ ዓወት ንድልየት። ሕራይ ወልደ ሚካኤል መለስ ወልደ ሚካኤል ንጅምር ኢና። መለስ ወልደ ሚካኤል። ሄሎ። ሄሎ። መርሓባ ዛይ መለስ፣ ከመይ ኣምሲኻ? መርሓባ ሄኖክ። መርሓባ መርሓባ፣ ከመይ ኣምሲኻ? ከመይ ውዒልካ? እግዚኣብሔር ይመስገን፣ ደሓን ዲኻ? ጽቡቕ ጽቡቕ። እንታይ ደኣ ከመይ ኣለዉ እሞ ንኹሎም ሰላም በለለይ ነዞም ኣሕዋትና ካብ ላዕሊ ስጋብ ታሕቲ። ሕራይ ሰላምታኻ ጣዕሚ ይብሉ ኣለዉ። ሰላምታኻ ጣዕሚ ይብሉ ኣለዉ። ያ ኣነስ እንታይ በቲ ሓደ ሲ ርድኣት ኣሎ ንምንታይ እቲ ጉዳይ ከምዚ ኮይኑ ዘሎ ናይ ክርድኣኒ ይከኣለን ንዚኣ ንኽብል ኢለ ደዊለ። ምናልባት ቴክኒክ እኳ ምስ ካልኦት ተዘባት ኩሉ ግዜ ዋላ ንሕና ከማን እቲ ሰብ እዚ ኣነስ ሕጂ ኣብቲ ኣትየ ተራኽቦ ተመሊሰ ከዓ እንደገና ርየ ንስኻ ከዓ በዚ በቃ ክርዳእኒ ይከኣለን። እሺ ኣብ ክልቲኡ ኣትየ ፀኒሐ። ሕራይ ደሓን ኣብ መወዳእታ ክምልሰልካ እየ። ሕራይ ኣብ መወዳእታ ክምልሰልካ እየ ከም ሕቶ። ሕራይ ኦኬ። ኻላስ መርሓባ። መርሓባ። ኦኬ፣ ባይ። ኦኬ፣ ባይ፣ ባይ። ኦኬ። ራይ ካልኦት እንተለኹም እውን ክሪኤ ኣብቲ ኢንባክስ። ኦኬ። ኦኬ። ዳንኤል፣ ኦኬ፣ ኢዲት፣ ኦኬ፣ ኦኬ። ንኺድ፣ ንኺድ። ንኺድ፣ ንኺድ። ሃሎ። ሃሎ። ሃሎ፣ ሓሳብ ከመይ ውዒልካ? ሰላም፣ ሰላም፣ ከመይ? ጽቡቕ፣ ጽቡቕ። ዓወል፣ እንታይ ደኣ ኣኺልካ? እቲ ጎረሮኻ ደኣ ናይ ድኻታት ተጥዕሞ ዓወል። ኣብሪኻኒ እኒኻ ትሚነ፣ ንዓይ እውን ከቢድኒ ኣሎ፣ ፈሪሀ ኣለኹ። መፍትሒ እኳ ግን ትማሊ ሃይቶን ሓደ ውሳኔ ኢሎም እንታይ ይብለካ ድያ ዶ? ሕራይ፣ ቀጽል። ሕራይ፣ እንታይ ትብለና ኣብዚ ናይ ሎሚ ምሸት ኣርእስትና? እስከ ድግም ኣብለልና። እታ ኣርእስትና እንታይ ትብል ዘላ? ናይ ሎሚ ርእስትና ማለት እዩ። ዘይደቂ ታሪኽ ማለት እዩ። ዘይደቂ ታሪኽ ኣብ ማእኸልና ዝሓድሩ እያ ትብል። ዘይደቂ ታሪኽ ሲ ኣብ ማእኸልና ዝሓድሩ። እወ፣ እኳ ክመፁ እዮም ባዕሎም ክብል ዝብለካኒ፣ ግን እቲ ዘይታሪኽ፣ ታሪኽ ዘይብሉ ሰብ ምሳኻ ክጓዓዝ እዩ። እዚ ሓቂ ሓሽ ነይሩ እዩ ኣሎ እዩ፣ ግን መን እዩ ዘውፅኦ ተልካ ከዓኒ ግዜ ወይ ገለ ዘይኮነስ እቲ ሰብ ባዕሉ እዩ እቲ ኤርትራዊ ዝብል፣ እቲ በዓል ታሪኽ ከዓ የውፅኦ እምበር እዚ ወንጮ ተኸዲኖም ተጓዛጎዙ ነይሮም እዮም። ሕጂ እውን ኣለዉ ከም ዘለዉ ከዓ ኣብዚ ትረፍ ዶ ኣብዚ ሳቲ ርስትና እውን ኣብቲ ርስትና እኳ ተጓዛጒዞም ሓረስቶት ኢሎም መፂኦም መሬትና ምስ ሓዝዎ እዮም ሕጂ ከም ናይ ቁማል ክበልዑና ጀሚሮም ዘለዉ። ኣብቲ መሬትና ሓረስቶት ኮይኖም ሲ ሸቀሉ ናህና ኮይኖም መፂኦም እንደገና ሰብ ደቀባት ኮይኖም ማለት እዩ። ዝግዳ ፌስቡክ፣ እዚ ፌስቡክ እዩ ኣሎ፣ መሊኡ ኣሎ። ገና፣ ገና ምስ ገለ ዝዘረበ ገና ክፀንት እዩ። 60 ኣለዉ፣ 40 ክኾኑ እዮም፣ 20 ክኾኑ እዮም። እዚኦም ግን መን እዩ? ምስቲ ግዜ መን ኢኻ ሄኖክ? መን እየ ኣማን? መን እያ ሚሎ? ገና እቲ ግዜ ባዕሉ ክፈትሖ እዩ እምበር እዚ ኣለዉ። ንሕና ግን ከይተዳሃልና፣ ከይተገራህና እንተኸድና ዝሓሸ እዩ። እቲ ሕውነት ሕውነት እዩ። እቲ ብዛዕባ ሓደ ሰብ ካልእ ንዓኻ ተመሲሉ ዝገብረካ ጉዳይ ግን ቁሩብ ምስትውዓል የድልየና እዩ። ኩሉ ግዜ ክንግራህ የብልናን። ንዓና እውን ምግራህ እዩ ዝሃስየና እምበር፣ እንተ ደኣ ተፈሊጡ እኮ ንሰርሖ ኢና ይገብሮ እዩ እቲ ህዝቢ። ምግራህ ግን ኣለና ማለት እዩ። ስለቲ ዕድል ዝሃብካኒ ግን ደሓን ግዜ ባዕሉ ሳየብሎ እዩ። ስለቲ ዝሃብካኒ የመስግነካ እዩ። ኦኬ፣ ኣነ እውን የመስግነካ ወዲ ኣማን፣ የቐንየለይ። መርሓባ፣ ኦኬ። መርሓባ፣ ቴንክ ዩ፣ ቴንክ ዩ። ብስመይን ብስም ተኸታተልቲ መደብና መደብ ደቂ ሓደ ልቢ የመስግነካ። ሕራይ ካልኦት እውን እንተለኹም ዚና፣ ኦኬ፣ ኦኬ፣ ሮማንዮ፣ ዳንኤል፣ ኦኬ። ምናልባት ካብዚ ሕጂ ዝኣተኽዎ የለኹን መስለኒ፣ ናተይ ብዙሕ ስለ ዘሎ ስለ ዘይተነበበ ማለት እዩ። ካብዚ ሕጂ ሃይ በሉኒ፣ ሃይ ስጋዕ ትብሉኒ እውን ምናልባት ሓንቲ ከም ሙዚቃ ዶ ዋላ ከም ገለ ኣብኡ መቸም ጠፊእኩም ዶ ኮይኑ ከምቲ ንፈልጦ ገለ ወስ ክብለኩም እየ ማለት እዩ። ቅድሚኡ ግን ዕድል ክበኩም እየ ንዓኹም። ካልኦት በቃ ደሮጋተሪ ዝኾኑ ጉዳይ ጎንፂ፣ ካብ ጎንፂ ድማ ናብ ደውታ ኖ ዋር ኖ ፒስ ፖሊሲ ካብ ዝኣቱ ዳርጋ 20 ዓመታት ኮይንዎ ኣሎ ማለት እዩ። ዝሓለፈ ጉንበት 4 ክሳብ ሕዚ 20 ዓመት ሙሉእ ኣይተፈትሐን እዚ ጎንፂ እዚ። 2 ዓመታት ደማዊ ኲናት ተኻይዱ፣ ኣብ መንጎ ሓው ህዝቢ ክኾን ዘይነበሮ ኹናት፣ ልዕሊኡ ድማ ን18 ዓመታት ዝኣክል ደውታ ኖ ዋር ኖ ፒስ ፖሊሲ ተፈጢሩ። ኩሎም ማሕበራዊ፣ ፖለቲካዊ፣ ቁጠባዊ ሕሰማት ኣብ ትግራይ፣ ኣብ ኢትዮጵያን ኣብ ኤርትራን፣ ብፍላይ ድማ ኣብ ትግራይ እና ኣብ ደቡባዊ ክፋላት ኤርትራ፣ ሓልሓሊፉ እውን ኣብ ገለ ክፋላት ዓፋር፣ ደቡባዊ ቀይሕ ባሕሪ ዝርከብ ናይ ኤርትራ ክፋልን ከም ዘሎ ኩላትና ንፈልጦ እዩ። እቲ ዝገርም፣ ክሳዕ ቀረባ መንግስቲ ኢትዮጵያ፣ ብፍላይ ድማ ንትግራይ ዝውክል ህዝባዊ ሓርነት ትግራይ፣ ነዚ ጉዳይ እዚ ዓብዪ ናይ ስትራተጅን ናይ ህልውናን ሕቶ ገይሩ ከልዕሎ ኣይተረኣየን። እንተቐረበ እውን ብዙሕ ግዜ ከም ናይ ክልተ ሃገራት ርክብ እዩ፣ ንሕና ይምልከተና፣ ናይ ፌደራል መንግስቲ እዩ ገለ ዝብሉ ማይ ዘይቋፅሩ መልስታት ክወሃቡ ኢና ንሰምዕ። ስለዚ እዚ ጉዳይ እዚ ከመይ ንጥምቶ፣ ከመይ ንሪኦ፣ በየናይ መገዲ ከ ኢና ክንፈትሖ ዝግባእ ዝብል ሕቶታት ኣልዒለ፣ በዚ መሰረት ድማ ናይ ሎማዓንቲ ናይ ዘተ ናይዚ መሓሪ ዮሃንስ ኣብ ብራና ቲዩብ ኣርእስቲ ዘተ ክኸውን ሓረዮ ዘለኹ ደውታ ጉዳይ ኢትዮጵያን ኤርትራን ልዕሊ ኩሉን ቅድሚ ኩሉን ጉዳይ ተጋሩ እዩ ዝብል ኣርእስቲ ሂበ ክዝቲ መሪፀ ኣለኹ። ኣብዚ እንታይ እዩ ቁርብ ዝተወሰነ መልእኽቲ ወይ መተኣታተዊ ነገራት ክዛረብ ዝደሊ። ኣነ ከም ውልቀ ሰብ ኣብዚ ጉዳይ እዚ ዝሓለፉ ካብ 2004 ጀሚሩ ክሳዕ ሕዚ ማስተርሰይ ብኡ መፅናዕቲ ሰሪሐ ቀፂለ እውን ዳርጋ መዓልታዊ ኣብዚ ጉዳይ እዚ ምክትታል ገብር፣ ኣብ ማሕበራዊ ሚድያ እውን ዝመስለኒ ሓሳባት ምንፅብራቕ፣ ብፍላይ ድማ እዚ ኣጀንዳ እዚ ኣጀንዳ ክኸውን ዓብዪ ሕቶን ዓብዪ ርእስን ናይ ተጋሩ ምይይጥ፣ ናይ ተጋሩ ጥራሕ ዘይኮነ ናይቲ ኤርትራዊ፣ ብፍላይ ድማ ኣብ ኤርትራ ትግራይ ዘሎ፣ ኣብ ኤርትራ ዘሎ ትግራዋይ ናይ ምይይጥ ኣርእስቲ ክኸውን ዝከኣለኒ እንዳገበርኩ ፀኒሐ። ብሓገዝ ናይ ቀዲሙ ናይ ምርኣይ ወይ ናይ ምጥማት ክእለት ዘለዎም ተጋሩን ኣብ ክልቲኡ ገፅ ዘለዉ ተጋሩ ተወሲኽዎ ድማ እዚ ጉዳይ እዚ ካብ ቀረባ እዋናት ጀሚሩ ዓብዪ ዋኒን ናይ ህዝብናን ናይ ምይይጥ ኣርእስትን ኮይኑ ኣሎ። ስለዚ እዚ ክንብል ከለና ብፍላይ ካብ ቀረባ ዓመታት ጀሚሩ ኣብዚ ጉዳይ እዚ ፍታሕ ከምፅእ መንግስቲ ኢትዮጵያ ብወገን ኢትዮጵያ ዘለና ተጋሩ ነዊሕ ጎስጋሳት ጌርና ኢና። እቲ no war no peace ፖሊሲ ከመይ ገይሩ ኣብ ትግራይ ፅልዋ ይፈጥር ከም ዘሎ፣ ኣብ ቁጠባዊ ምንቅስቃስና ብፍላይ ድማ ብቐጥታ ምስ ሃገራዊ ኣብዚ ሃገር ኣብ ኢትዮጵያ ዘሎ ኩነታት ምዝማድ ከም ዘለዎን ኣብ ልዕሊና ፅዕንቶ ይፈጥር ከም ዘሎን ንመንግስቲ ከምኡ ድማ ንህወሓት ንሰበስልጣናት ክልል ትግራይ እውን ክንዛረቦም ፀኒሕና ኢና። እንተኾነ ግን ምናልባት ቅድም ኢሉ ብዝሓለፉ ውሕዳት 2-3 ዓመታት ዝነበረ ቀዳማይ ሚኒስትር እውን እንዳሃለ ክንፈትሖ ኢና ክንሪኦ ኢና ዝብሉ ኢሎም ፕራግማቲክ ዝኾነ ለውጢ ክድውለ ናብ ዕቑባይ ከስግረኩም እየ። ምክንያቱ ካብቲ ንሳቶም ዝገብርዎ ናይዞም ናይ ጎረቤትና እንድዩ፣ ሓደ ካብቲ ሓላይ ንህዝቢ ትግርኛ እዩ እዚ። ሓደ ካብኦም መምህር ዮሃንስ ዶ መምህር ገለ ዝብልዎ ወዲ ተንቤን። ሄሎ። ሄሎ። ዕቑባይ ተኽላይ፣ ከመይ ኣምሲኻ? መርሓባ ሄኖጋ። መርሓባ ሓቢቢ፣ ከመይ ኣምሲኻ? ሰላም በለለይ፣ ሰላም። ኩሉ ሰላም። ሰላም ተኻጥዓም፣ ሰላም ንዓኻ። መርሓባ ሓቢቢ። ሕራይ ቀጽል። ሕጂ ኣይኮነትን እንዴ? ሕጂ እንታይ ኢልካኒ ነርካ መስለካ ዓንቶይ? ዘይሰብ ታሪኽሲ ኣብ መንጎና ወዘይ ደቂ ታሪኽ፣ ወዘይ ደቂ ታሪኽ ኣብ ማእኸልና ዝሓድሩ፣ እዋ፣ ኣብ ማእኸልና ዝሓድሩ እያ ትብል፣ እዋ። እዎ፣ እዚ ሕጂ እንታይ ክብሎ ዝኽእል፣ ናይ ጸጋም ቅዳሴ ጥራይ ዝብሎ። ሕጂ ኣለዉ እንድዮም፣ መዓት እዮም ዘለዉ። መዓት እዮም ዘለዉ። ዋላ ሓንቲ ከማን ክጸርዩ ይኽእሉን እዮም ክንብል። እቶም ዘይሰብ ታሪኽ ከኣ ኣብቲ ውሻጠና ዝዓበዩ እዮም። ንኤርትራ እንታይ ምዃና ዋላ ሕብራ ዘይፈልጥዋ ሰባት ኣነ ሕጂ ምሳይ ዝካትዑ ሰባት ኣለዉ። ሕጂ ከም ኣብነት ነግረካ እንድሕር ኮይነ፣ ቅድሚ ወርሒ ሓደ ሰብ ጽሒፍለይ ኣብዚ ማለት እዩ። ኣነ ጽቡቅ ገይረ ፈልጦ፣ ዋላ ሓንቲ ኣይፈልጣን ንኤርትራ ክነግረካ ሰብ። ዋላ ጭንፋል እውን ክሳብ ሻብዓይ ወለዶ ከማን የብሉን ክነግረካ። ግን ንዓና ጥራሕ እዩ ዝፈልጠና፣ ከም ሰብ እዩ ዝፈልጠና ንዓና። ጽሒፍለይ ኣብዚ፣ እቲ ጽሒፍለይ ዘሎ ክነግረካ እንተሰደልካ ዋላ ሓንቲ እውን ኣብ ዝኾነ ነገራት ትገብረሉ ዝኽእል ነገራት እዩ። ግን እንታይ ኢሉ ንመስለካ? እስኻ ሓዊ ክስቶ እንዲኻ፣ ሓውኻ ተኣሲሩ ዘይነበረ፣ ንምንታይ ሕጂ ትድግፍ ኣለኻ እዩ? ኣብዚ መቑሎኻ ዲኻ ቅጫ ትስንክት ኢለ እየ። እዛ ዘረባ ዳይሬክት ናብ ሓወይ ከይዳ ማለት እዩ። ስማዕ እስከ እዋ ይብለኒ፣ ክስቶ ከምዚ ኢሉ ደዊልካ እወ። እንታይ ምልኮት? ሕጂ ኣብዛ ሰላመይ፣ ኣነ ስምዓና እዋ፣ ኣነ ሰላም ይብል ጽቡቕ ዘለኹ፣ ድሌት ክትገብር ካብ መሰልካ እዩ። ረኺበዮ ነቲ ወዲ ኣጋጣሚ ኣረኻኺበሉ ከማን ክሳብ ሕጂ ኣብ ዝኾነ ጉዳይ ባዕለይ ኣብፂሐዮ ኣለኹ ማለት እየ። ነቲ ሰብ። እዚ ሕጂ እንታይ እዩ ክትብሎ ትኽእል? እዚ ሕጂ ወላ ሓንቲ ህይወት የብሉን፣ ብሽም በታ ወረቐት ጥራሕ እዮም ዝኾኑ። ጽሒፎም ሂብዎም፣ በቃ የንብብዋ፣ ተወዲኣ። ስለዚ እዚ ሕጂ ንመን ኣበላሽዎ ኣለዉ? ንዓይ ኣበላሽዎ ኣለዉ፣ ንዓይ ቫይረስ ስለኮይኑ ኣነ ከዓ መፍትሄ ዝናቶ። ሕጂ እዚኦም ሲ መሊኦም እዮም ዘለዉ። ዋላ ሓንቲ እዮም እኳ ክፀርዩ ዘይክእሉ፣ ዋላ ሓንቲ እዮም ክፀርዩ ዘይክእሉ። ኦኬ፣ ኦኬ። ራይ ክፀርዩ ተኮይኖም ከዓ መን ክፅርዮም ዝኽእል እንድሕር ኮይኑ ከዓ ኣነ እስኻ እቲ ጥራሕ ኢና ክንፅርዮም ንኽእል። ብኸመይ ክነፅርዮም ከዓ መገድና ፍሉጥ እዩ ማለት እዩ። ኦኬ። ራይ ዕቑቢት፣ thank you። ኣዝየ የመስግነካ ዕቑባይ ተኽላይ። ኣነ እውን ኣመስግነካ። Thank you ሓቢቢ፣ thank you። ክብረትካ፣ thank you። መርሓባ። ሓራይ፣ ካልእ እውን እንተለኹም ማለት እዩ ክሪአኩም እየ፣ ቸክ ክገብር። ዕቑባይ፣ ኦኬ፣ የለን። ካልእ እውን እንተለኹም፣ ምናልባት ካልእ እንተለኹም ሃይበሉኒ። እታ ግዜ ርማይ ፍርቂ ሰዓት እውን ኣኺሉ እዩ። ካብ ፍርቂ ሰዓት ንላዕሊ እኮ ብዙሕ ኣይንፅበን እንዲና፣ ግን ምናልባት ንዓይ ቻርጅ ክገብረኒ ዝኽእል ብዙሕ ነገር ድልየ። ኤኒወይ ግን ምናልባት እዚ ውላዕ ኣቢለ ዝፀናሕኩ ፈጣን ባቡር ድብል እንድዩ። ፈጣን ባቡር እዩ ድብል፣ ካብቶም ፈጣን ብፈጣን ጥፋእ፣ ካብቶም ርእስኹም ብልብሎ ዝበሃሉ፣ ከቢብ ርእሶም ትፈልጥዎ እንዲኹም። ከቢብ ርእሶም ተበለፅቲ ሓደ ካብኦም እዩ። የምፅኡ ዘረባታት ካብ ምዝራብ ሓሊፉ እዚ ዝበሃል ፍታሕ ፌደራላዊ ዲሞክራሲ ኢትዮጵያ ቅርፂ ትሕዘሉ ናይ ሽግግር መንግስቲ እውን ክኸይድ ከሎ ፀገሞም ከም ፀገሙ መን ተጎዲኡ እሞ? ንሕና። መን ተጎዲኡ? እቲ ህዝቢ። መን ሞይቱ? ብቐንዱ እቲ ህዝቢ። መን ተመዛቢሉ? እቲ ህዝቢ። ናይ መን ግራትን ናይ መን ግድምን ናይ መን ገደናን ብሓውን ብቁምቡላን ነዲዱ? ናትና። እቶም ውድባት ግን ነዚ ዝርኢ እንተዝኸውን ህዝባዊ ግንባር ከማን ውፁዕ ናይ ጋምቤላ ውፁዕ ኣምሓራይ ወገነይ እምበር እንታይ ይምልከተኒ ብዛዕባ እዩ። ስራይ መሬት ዓደቦ እዩ፣ ኣከለ ጉዛይ መሬት ዓደቦ እዩ እንድሕር ኢለስ ኣብኣ ዘላ እዘን ከባቢ ቅንቅኒቶን ዘለዋ ዝኾና ዓድታት። ደወል ደሓን ብዙሕ እዩ። ደሓን ንኣብነት ክኾነኩም ኢለ እየ እምበር ብዙሕ እዩ ካብቲ ንሱ ዝዛረቦ ምስሉይነት እዩ ናይ ህዝባዊ ግንባር ጌጋ። ምናልባት ሓደ ክልተ ካብኡ እንታይ ሰሚዐ ይመስለኩም? ብሰንኪ ፈደራል ኢትዮጵያ እዩ ዝኩሉ ኣብ መንጎ ኤርትራ ን18 ዓመት ዝፀንሐ ዶባት ጠጠው ኢሉ። ህወሓት ግን ክሳብ ሕጂ ደቂሱሎ ኣይፈልጥን እዩ ነዚ ህዝቢ እዚ ኣብ መንጎ ክልተ ትግርኛ ዘሎ ድብል እዩ እቲ ኣጀንዳ ናይ ጉሪላ ማሕበር ሎማኖ ትግራይ ማለት እዩ፣ እቲ ኣጀንዳ ማለት እዩ። ምናልባት ግን ናይ ሎም ምሸት ኣርእስቲ ሒዝዮ ዘለኹ ከምቲ ክትገልፅዎ ዝፀናሕኩም ገለ እውን ምናልባት ፍልይ ዝበለ ኣነ ንዓይ ክጥዕመኒ ኣብ ሰለስተ ኣርባዕተ መቃቂለ ኣለኹ። ቀዳማይ ምናልባት ሕጂ ሎሚ ኣብ ሶሻል ሚድያ ኢና ክነምሲ። ኣብ ሶሻል ሚድያ፣ ኣጠቃቅማ ሶሻል ሚድያ፣ ኣሕዋትናን ዘይሕዋትናን መለለይ ናቶም ፍረ፣ ንሕና ኸ እንታይ ንገብሮ ነገር ኣበርክቶ ኣሎ ወይ ንሳቶም ድዮም ደው ከብሉናስ ንሕና ኢና ደው ክነብሎም? ኣብ ሶሻል ሚድያ ቀዳማይ ንሳቶም ዝጥቀምሉ ሜላታት ማለት እዩ ንፁር ክኾነልና። ናይ ጀጋኑ ስእልታት ማለት እዩ ፕሮፋይል ናይ ጀጋኑ ስእልታት ናይዞም ኩሎም ሓርበኛታት ሰማዕታትና ወላ ይሃልዉ ወላ ዘለዉ ዘየለዉ ኩሎም ኩሉ እዚ ዝጥቀምሉ ሜላታት እዩ። ናይ ሰንደቅ ዕላማና ባንዴራና ማለት እዩ። ስም ስፍራ ጀጋኑ ቦታታትና ደንደን፣ ሓልሓል፣ ፈንቅል፣ ህግደፍ፣ እዚ ብሓፂሩ ኩሉ ኣብቲ ናትና ዝብል ብሓፂሩ ናቕፋ፣ እዚ ኩሉ ስፍራ ጀጋኑ ኣስማት ከዓ እዚ ኣብ ሶሻል ሚድያ ቅድሚ ሕጂ ገሊፅና ነርና ዓሚ 2 ዓመት ክኸውን፣ ግን ምናልባት ሕጂ እቲ ንሕና ካብ ምንታይ ምዕባለ በፂሕና ኣለና፣ ንሕና ንከላኸሎ ኣለና ዶ፣ ደው ኣቢልና ኣለና ዶ ንዝብል ናይ መደምደምታ ክበፅሕ ስለ ዝደለኹ እየ ሎሚ ከዓ ደጊምናዮ ማለት እዩ። ምናልባት እዚ ኩሉ ግዜ ፀላኢ ንመን ተመሲሉ እዩ ዝመፀካ? ንዓኻ ተመሲሉ እዩ። ኣብ ዓለም ዘሕፍር መንነት ተሎ መንነት ናይ ኢትዮጵያዊ ክንሱ ግን ትግራዋይ ማለት እዩ። ብመንነት ትግራዋይ ወይ ከዓ በቲ ናይ ብሄር ትግራይ ዝበሃል ዝፀልእ፣ ኤርትራዊ እንዳበለ ክመውት ዝደሊ፣ ኤርትራዊ እንዳበለ ክነብር ዝደሊ፣ ኣብ ውሽጢ ኤርትራ ዘይተወልደ ብኤርትራ ተወሊደ ዝብል፣ ነዞም ኩሎም ናይ ጀጋኑ ኣቦታትና ናይ ሳሕል ዘሎ ኣስማት ይኹን ናይ ከበሳ ዘሎ ኩማ ናይ ሙሉእ ብሓፂሩ ግን ኣስማት ናይ ኤርትራ ኩልኹም ይጥቀሙ። ወዲ ዓዲ ንፋስ ይብለካ፣ ወዲ ሕምብርቲ ይብለካ፣ ወዲ ሊባን ይብለካ፣ ወዲ ሓበላ ይብለካ፣ ዋላ ወዲ ኮሎግዛ ይብለካ፣ ወዲ ሰራየ መንደፈራ፣ ኩሉ እዚ ኣስማት ዝጥቀመሉ ትግራዋይ እዚ። ኣብዚ ናይ ሶሻል ሚድያ ግን ቀንዲ ክንፈልጦ ዘለና ምናልባት ለዋሃት ንሕና እንታይ ኢና ነፍቅር? ዓድና ነፍቅር፣ ጀጋኑና ነፍቅር፣ ስፍራ ጀጋኑ ነፍቅር፣ ሰንደቕና ነፍቅር፣ ብሄራትና ነፍቅር። ነዚ ኩሉ እዚ ንሕና ሓደ ሰብ ፍሬንድ ክሓደኩም ከሎ፣ ውይ፣ እዚስ ኤርትራዊ ባንዴራ ገይሩ፣ ውይ፣ እዚስ ናህል ህዝባዊ ግንባር እያ ትብል ዘላ ስሙ፣ እዚኣስ ኤሪትራ እያ ትብል ዘላ፣ ውይ፣ እዚስ ናይ ውጭ ስእሊ ገይሩ ኣሎ፣ ውይ፣ እዚ ናይ ዓሊ ሰይድ ዓብደላ ገይሩ ኣሎ፣ እዚስ ናይ ማማ ዘይነብ ገይሩ ኣሎ። ንሕና እንታይ ኢና ሕጂ? ጸላኢ ረቂቕ እዩ። ኩሉ ግዜ ክመጸካ ከሎ ንዓኻ ተመሲሉ እዩ ዝኣቱ። መለለይ ፍረ ናቶም ግን ኣብ መጨረሻ ክገልጸልኩም እዩ። እዞም ሰለስተ ኣርባዕተ እዚአን ዝብለኩም ዘለኹ ናይ ጀጋኑ ስእልታት፣ ናይ ሰንደቕ ዕላማ ስእልታት፣ ኣስማት ከዓ ናይ ስፍራ ጀጋኑ ኣስማት ማለት እዩ። ናቕፋ፣ ደንደን፣ ብሓፂሩ ኩሉ እቲ ጅግንነት ዝተፈጸመሉ ማለት እዩ። ባድመ፣ ገምሃሎ፣ ኩሉ እቲ ስፍራ ንሕና ጅግንነት ዝፈጸሙሉ ስድራ ቤትና ማለት እዩ ብሓፂሩ። ወይ ከዓ ኣስመራ፣ መንደፈራ፣ ኮሎግዛይ፣ ሰራየ፣ ሓማሴን፣ ሰንሒት፣ እዚ ኩሉ እዚ ኣስማት ዝጥቀምሉ ግን ደይናትና ማለት እዩ። እዚኦም ደይ ሰብ ታሪኽ፣ ታሪኽ ዝሰርሑ ዝመስሉ ማለት እዩ። ዘይታሪኾም፣ ዘይደቂ ታሪኽ እዮም እዚኦም። ግን ታሪኽ ዘይብሎም ኣንጻር ታሪኽና ዝጓዩ ናይ ውጭ ስእሊ ገይሩ ጸንሓካ ሓደ። ናይቶም ኩሎም ዓሊ ኢብራሂም፣ ኣይ ኩሎም ቶም ሰማዕታትና ኩሎም ኣብኡ ኮፍ ኣቢሎም ጸንሓካ። ደንደን ናቕፋ ከም ዝበልኩም ኣስማት ከዓ ገብር ጸንሓካ። ንሕና ሰንደቕ ዕላማ ባንዴራ ናይ ኤርትራ ገይሩ ጸንሓካ። ሓደ ካብዚኦም ካንሰራት ዝኾኑ እዚኦም ኣብ ሶሻል ሚድያ ዝነጥፉ ዝረኣኹሞ፣ ካብዚ ዝገጅፍ ርእሲ ወዲ ተንቤን ዝረኣኹሞ፣ እዚኦም ሚልዮናት እዮም ዝምወሉ በቶም ተጋሩ። ንዓና ተመሲሎም ዋላ እውን እቲ ደብረጨን ዝበሎ እንድሕር ሪእኹሞ፣ መናእሰያትና ናይ ብሓቂ ኣብዚ መራኸቢ ብዙሃን ትገብርዎ ኣለኹም፣ ንዓለም ዘስደምም፣ ንዓለም ዘገርም እዩ፣ ክትቅጽሉ ኣለኩም፣ ክትብርትዑ እኒአኩም ዝበሎ ደብረጨን ኣብ ሽረ ዝነበረ ሰላማዊ ሰልፊ፣ እቲ ኣካል መራኸቢ ብዙሃን ንብሎ ዘለና ወይ ሶሻል ሚድያ ንጥቀመሉ ንሕና ልክዕ ኣብ ማእኸልና እንታይ ይመስሉ ኣትዮም ኣለዉ እዩ ትሕቶ ሕጂ። እዞም ሰባት እዚኦም ንሕና ንምክቶም ኣለና ዶ ኣይንምክቶምን? ክንምክቶም እንድሕር ኮይንና እንታይ መለለይ ናቶም? መለለይ ናቶም ኣለዎም። ሕጂ 5,000 ፍሬንድ ኣለኒ ይብለካ። 4,900 ተጋሩ ሕጂ ዝጸንሓካ ኣብ ገለገለ ትሪኢኻ። ጥራይ ናይ ኤርትራ ገለመለ ዘለዎ ግን መለለይ ናቶም በቲ ፍረ ናቶም ተሪኢኻ ግን እቲ ቁፅሪ ዝደለ ሕራይ ይበፅሕ እዩ። ክንድዚ ፈለወር ኣለውኒ፣ ክንድዚ ኣለውኒ፣ ክንድዚ ኣለውኒ። ካብ 3 ሚልዮን ሃማማስ ሓደ ንህቢ ዶ ይሕሸና? ኣብ ብዝሒ ደኣምን ሰብ ግን ኣብ ሓንጎሉ ደይኣምን ከዓ ክንድዚ እዮም ፈለወር ዘለውኒ፣ ኣብ ዓመት ክንድዚ ፈለው ኢሎም፣ ክንድዚ ላይክ ኢሎም፣ ንሱ ሕልሙ ካልእ የለን። ምክንያቱ ኣብቲ ርእሲ ስለ ዘይኣምን እዩ። ካብ 3,000 ወይ 3 ሚልዮን ሃማማ ሓደ ንህቢ ኤርትራዊ ይሕሸና። እንታይ ንኽብል ኢለ እየ ግን ምናልባት ኣብቲ ናትና ኩሉ ግዜ ኣትዮም ዝጥቀምሉ ግን እቲ የዋህ ኣደ ኣቦ፣ ሓው ሓብቲ፣ ኣብ ደገ ዝተወልደ ምናልባት ኣፍልጦ ዘይብሉ ገርሂ ዝመስሎ ብዛዕባ ፍቕሪ ዓዲ ዘለዎ፣ ብዛዕባ ፍቕሪ ባንዴርኡን ሰማእታቱን ዘለዎ ኣብ ገለገለ ገርህታት ንኩሉ ሰብ ኢለ ኣይኮንኩን፣ ግን ከምኡ ኸ ኣዴታት ኣቦታት ሕጂ እንታይ ይመስሎም? ይግርሁ። ክንድዚ እንድዮም ኣንጻር እዛ ሃገር ዘለዉ፣ ክንድዚ እንድዮም ነዛ ሃገር እዚኣ ከምዚ ዝገብሩላ ዘለዉ። እቲ መለለይ ናቶም እንታይ እዩ? ቀዳማይ ዝጥቀምሉ ቅዋምና ይተግበር፣ ቅዋምና ይተግበር ቀዳማይ ቁፅሪ ዝጥቀምሉ እዮም ንሳቶም። ሕጂ መለለይ ናይቶም ናይ ኤሪትራ ባንዴራን ናይ ስድራ ናይ ኣስማት ናይ ጀጋኑ ስፍራታትናን ወይ ከዓ ሰንደቕ ዕላማናን ዝገብሩ ቀዳማይ መለለዮም ቅዋም ይተግበር እዮም ዝብሉ። መለለይ እዚኦም ሕጂ ናትና ኣይኮኑ። ብኸመይ ንመክቶም ንዝብል እዩ። ናትና ኣይኮኑን እዚኦም። ቅዋም ናይ ኤሪትራ ንማንም ትግራዋይ ኣይምልከቶን እዩ። ኣባና ናዕቢ ክፍጠር እንተኮይኑ ግን እንታይ ክገብር ኣሎ? ቁስሊ ክነቅስ ኣለዎ። ቁስሊ ክነቅስ ኣለዎ። ኣበይ ኣሎ ክፉእ? ነቲ ህዝቢ ናዕቢ ክገብር ዝኽእል ኣበይ ኣሎ ሕማቕ ነገር ክገብር ኣለዎ? ምክንያቱ ክፍጠሩ ሒዞም ብፀጋም ስለ ዝተፈጥሩ እቶም ናትና ንዓና ተመሲሎም ዛት ቅዋም እተግበር ኣብ ኤሪትራ እዮም ዝብሉ። ቅዋም እንታይ ኢልካዮም ኣይፈልጡን እዮም። ግን ከምኡ ጌርኩም ናዕቢ ፍጠሩ እዮም ዝብሉ። ኢትዮጵያ ካብተን ቅዋም ዘለዋ እያ። ኣብ መዓልቲ 700 ኦሮሞ ትቐትል ኢትዮጵያ ትበሃል ሃገር እያ፣ ብስርዓት ትግራይ ማለት እዩ። ኣብ ሓደ ጋህሲ 3,000 ትእቱ ስርዓት ትግራይ እያ። ኣብ ዓለም ተራእዩ ዘይፈልጥ ሄሊኮፕተራት ዝሰርቁ ስርዓት ትግራይ እዮም። ቅዋም ዘለዎ ሃገር ከምኡ ትገብር ደ? ኣብ ዓለም ተራእዩ ዘይፈልጥ ንብረት ሰላማውያን ትዘምት ስርዓት ትግራይ እያ። ቅዋም ዘለዎ ሃገር ከምኡ ትገብር ደ? ኣብ ዓለም ብግፍዒ ንህዝቢ ትቐትል ትሓርድ ስርዓት ትግራይ እያ። ቅዋም ዘለዎ ሃገር ከምኡ ትገብር ደ? ንሶም ዝጥቀምሉ ሽፋን ንሕና ኸ እንድሕልኩም ጓል ኣይትዕመፅ፣ ገንዘብ ኣይስረቕ፣ ገዛ መፍትሕ ኣይስበር፣ ልቺ የለን፣ ብፀላም ዝጥንቅፈና የለን። 24 ልቺ ዘለዎን ሃገራት ቆልዑ ሰርቁ። ኣዴታት ዕምፁ፣ ንቤተ ክርስቲያን ክኸዳ ገንዘብ ወርቂ ምንጥሉ፣ ኣዴታት ዝጋሰሱ፣ እዚ ቅዋም ዘሎ ሃገር ንዕኦም እዩ። ቅዋም ዘሎ ሃገር ግን ንዓና እንታይ እዩ እንድሕልና፣ ሕጂ ናትና ቅዋም እንታይ ይመስል? ናትና ሕጊ እንታይ ይመስል? ናትና ባህሊ እንታይ ይመስል? ናትና ሃይማኖት እንታይ ይመስል? ወነንቱ ሕጂ ንሕና ንፀላእትና ስለ ዘስጎም ሕጂ ኣበይ ኣሎ ቅዋም ዝበሃል ሃገር ስለ ዘይፀደቐ ብሕጊ ክትግበር ኣለዎ ኢሎም ካብቲ ቀዳማይ መለለይ ናቶም ማለት እዩ። በዚኦም ድልለዩ እቶም ናይ ስፍራ ጀጋኑ ኣስማትን ባንዴራን ወይ ከዓ ስእሊ ጀጋኑናን ገይሮም ዘለዉ ደይ ናትና ናይዞም ንብለኩም ዘለና ናይ ደቡብ ኣረሜን ናይ ተመን ሳህራ ማለት እዩ። ናይ ተመን ሳህራ እዩ ስኽፍ ክብለኩም የብሉ። ተመን ሳህራ ሳህራ እዩ። ተነኺስካ ምሕረት ዘይብሉ። ንብረትና ተዘሚቱ፣ ኣቦታትና ተሓሪዶም፣ ኣዴታትና ተቆሪፀን፣ ብሉፃት ሕሩያን ከፊልና ብሰንኮም ተኣጊድና ን10 ዓመት፣ ን10 ዓመት ዝሑል ኩናት ተኣዊጁ፣ ን10 ዓመት መንእሰይና ተማሒቑ። ኤርትራ ንኽትእገድ ዘይንገብሮ ነገር የለን። ኤርትራ ንኸይትምዕብል ዘይንገብሮ ሕማቕ ነገር የለን። ዘይተገብረ ነገር የለን። እዚኦም እዮም ሕጂ ንዓና ንምብትታን ዝጥቀምሉ ሜላ ሓንቲ ቀዳመይቲ ቅዋም ተግበር፣ ቅዋም ተግበር ደርፊ እዩ። ከምዚ ዳውን ዳውን ህግደፍ፣ ዳውን ዳውን ዲክታተር ኢሳያስ ዝብሎ ኣብ ካሴት ተትሕተም ክንደይ ሚልዮናት፣ ከምዚ ናይ ማይክል ጃክሰን መወፀ። እዝንና ፈሊጥና ኢና፣ ዜማ ኣለዎ ከማን። ዳውን ዳውን ኢሳያስ፣ ዳውን ዳውን ኢሳያስ፣ ዜማታት ኣለዎ ሰም ዝብሎ። ዳውን ዳውን ዲክታተር፣ እዚኦም ኩሎም ሰም እዮም። እዚ ዜማ እዚ በዚ ኮይኖም ግን ንዓና ኣብ ኤውሮጳ ምስ መፅኡ፣ ብፍላይ ኣብ ዲያስፖራ፣ በቲ ስም ናይ ኤርትራዊ መንበሪ ወረቐት ይወሃቦም። ኣነ ኤርትራዊ እየ፣ ወዲ መንደፈራ፣ ወዲ ኣስመራ፣ ወዲ ሊባን፣ ወዲ ሓበላ፣ ወዲ ጻዕዳ ክርስትያን፣ ወዲ ገለ፣ ወዲ ገለ፣ ኩሉ እዚ ንሱ ደይብሎ ነገር የለን። ብኸምኡ ወረቐት ይወስድ። ኣብ ጀኔቭ ከይዱ ከዓ ኤርትራዊ ተባሂሉ ከዓ ፎርም ይመልእ። ዳውን ዳውን ዲክታተር፣ ቅዋም ይተግበር፣ ኢሳያስ ከዓ ኣብ ሓመድ እቶ ይቀበር። እዚ ጭርሒ ናቶም እዩ። መለለይ ቀዳማይ ግን ነዚ ሕጂ ንሕና መኪትናዮ ደይ መከትናዮ ናብቲ ናይ መጨረሻ ክነግረኩም ማለት እዩ። ካልኣይ ዝጥቀምሉ ኣውራጃ። ስልጣን ናይ ሓማሴን ጥራይ ተገቢቱ፣ ስልጣን ብሓማሴን ጥራይ ተታሒዙ፣ ስልጣን ኩሎም መራሕቲ ናይ ሓማሴን እዮም። ስልጣን ዘይግበር ነገር የለን። ዝጥቀምሉ ኣውራጃ ሜላታት ኣብቲ ሃገር ናዕቢ ንኽፈጥሩ ግን እዚ ዝብለኩም ዘለኹ ስእልታትን እዚ ናይ ጀጋኑ ኣስማት ሒዞም እዮም። ኣብ ኤሪትራ ናይ ሓማሴን ስልጣን ዝበሃል የለ፣ ናይ ኣኮሎግዛይ ስልጣን ዝበሃል የለ፣ ናይ ሰራያ ዝበሃል ስልጣን የለ፣ ናይ ሰንሒት ዝበሃል ስልጣን የለ። ኣብ ኤሪትራ ደምን ዕፅምትን ዝኸፈለ ነቲ ሃገር ኩሉ መዓልቲ ቁሩብ እዩ ኣብቲ ሃገር። ሓላፍነት ናይ ኤሪትራ ከዓ ዘይሓላፍነት ኣይግበራ። ታኒካ ኣይትውንን፣ ማኪና ኣይትሕዝ። እታ ንሪኦም ዘለና ኣቦታትና እዚኦም ንሪኦም ዘለና እዞም ዓበይቲ፣ በቶም ዓበይቲ እስኪ ንኺድ፣ በዓል ኣቦይ ስብሓት፣ በዓል ኣቦይ ኢሳያስ፣ እስኪ ብኦም ንኺድ። ንሓላፍነት ዝፅበ፣ ንሓላፍነት ዝምነ ኤርትራዊ የለን። ምኽንያቱ እቲ ናብራ ስለ ዝፈልጦ፣ እቲ ናብራ ስለ ዝፈልጦ። ጾር እዩ ኣብ ኤሪትራ ሓላፍነት። ምሽ ከምዚ ናይ ወያነ ሄሊኮፕተር ትሰረቕ፣ ሰብ ክሳዱ ሓሪድካ ገንዘቡ ትሕድግ፣ ኣደም መገዲ ጸኒሓ ክሳዳ ትምንጥል፣ ደይ ገንዘብ ናትካን ካብ ኦሮሞ ትዝርፍ፣ ስልጣንካ ተጠቒምካ ንኣምሓራይ ትቐትል ትሓርድ፣ ስልጣንካ ተጠቒምካ ንኤሪትራ ገንዘቡ ትዘምት። እዚ ስልጣን ናይ ኢትዮጵያ እዩ። ንሕና ግን ብኸምኡ ይኮንናን ስልጣን ንሕዝ። ስልጣን ደምን ዕፅምን ዝኸፈለይ ስልጣን ዝወሃብ። ሄኖክ ኣብ ድሃደመ ሃዲሙ ነይሩ ከይዱ ስልጣን ኣይፅበን እዩ። ስልጣን ዝበሃል ካ ኣይወሃብን እዩ። ሄኖክ መንነቱ ጥራይ ከኽብር ዘለዎ፣ ነቲ ጀጋኑ ዝሰርሕዎ ታሪክ ክዕቅብ ጥራሕ ዘለዎ እምበር ኣብ ስልጣን ቁርቁስ ዝበሃል እንተ ሒዝካያ እቲ ስልጣን ሲ ቁዩድ ኣለኻ። ታኒካ ማይ ኣይትገዝእ፣ ጀሪካን ኣይትገዝእ የለን። ከምቲ ናቶም ስርቂ ተትኸውን ምስ ተጓየኹ ነይረ። ኣብ ዘለኻ ኣለኻ ትግራዋይ ንዓ ስልጣን ሓዝ፣ ሎሚ እንተዘይሓሊፍልካ ኣይሓልፈልካን እዩ። ከም ናቶም ኣዋጅ ኣይኮነን ናትና። ንሳቶም ዝጥቀምሉ ግን ስልጣን ብሓማሴን ጥራይ ተታሒዙ ኣብ ኤሪትራ። መን ኢኻ ከምኡ ትብል? እዞም ዝብለኩም ዘለኹ ስእልታት ናትና ገይሮምን ምስልታት ናትናን ኣስማት ናትናን ገይሮም ዝጥቀሙ መለለይ ናቶም ክኾነኩም ገለ ኣብነታት እየ ኣምፅኤልኩም ማለት እዩ። እሶም ዝጥቀምሉ እዩ። ኩሉ ግዜ ነዚኣቶም እንታይ ይብሉ? ኣብ መንጎ እቲ ህዝቢ ዘሎ ናዕቢ ክፍጠር ኣለዎ። ስልጣን ኣብ ኢትዮጵያ ናይ ትግራይ ጥራይ ነይሩ። ስርቂ ተጋሩ ስረቕ፣ ሰረቕቲ ተጋሩ፣ ቀተልቲ ተጋሩ፣ ሓረድቲ ተጋሩ፣ መንዛዕቲ ተጋሩ፣ ዘመትቲ ተጋሩ፣ ሃብተምቲ ድኸዓ ሰብ ጸጋ ተጋሩ። ኣብ ኤሪትራ ሕጂ እሱ ንዕኦም ስለ ዝጥቀምሉ ብስሞም እዮም ንዓና ዝፅውዑና። ሓማሴን፣ ኣይ ናይ ሓማሴን ዝሓለፈላ ዞባ ኣላ? ኣብ ሓማሴን ተሰርሐት ገዛ ርኢኹም ትፈልጡ? እቶም ኤርትራውያን እየ ዝሓትት ዘለኹ። መሬት ሓማሴን መንግስቲ ምንዝዖ፣ እዎ ምንዝዖ። ናይ መንግስቲ መሬት፣ መሬት መንግስቲ። ኣብ ዓሻ ጎልጎል ይኹን፣ በዓል እዚ ኩሉ ንሪኦ ዘለና ማይ ነፍሒ ይኹን፣ ኩሉ ናይ ህዝቢ ንብረት እኮ እዩ። እቲ መሬት እኮ ናይ ህዝቢ። እሞ እዚኦም ሓማሴን ኣይኮኑን እዮም። ንምንታይ ደኣ እቲ መንግስቲ ይእውዮም ኣሎ? መሬት መሬት መንግስቲ እዩ፣ ንዑ ጥቀመሉ ኣሎ። እቲ ህዝቢ እውን ሰላማዊ ሰልፊ ይገብር፣ ገለ ይገብር። በታ ሕጊ ናይቲ ሃገር ከዓ ከይዱ። ኣየናይ እያ እታ ሓማሴን ዝሓለፈላ ግን? እታ ሓማሴን ኣደ ወርቂ ዝተሸለመት ኣየነይቲ እያ? እስኪ ምፁለይ። እቲ ሓላፊ ወርቂ ብሩር ገይሩ ዝኸደ ናይ ሓማሴን እስኪ ምፁለይ። ምእንቲ ሃገርን ህዝብን ግን ደይምሱል መሲሉ ደቁ ከማን እንታይ ከም ዝበፅሖም ዝረሩ ዘይፈልጥ ግን ይህልኹም። ሰበ ስልጣን ናይ ኤርትራ ናይ ሓማሴን ጥራይ እዮም ዝብል እንተኮይኑ ዓሻ እዩ። ግን ንሰባት ከዳናግሩ ይኽእሉ እዮም። ክልተ ሰለስተ ቆፅረልካ ምፃእ ኣቢሉ። ክስተኩ ሓማሴናይ፣ ክስተኩ ሓማሴናይ። ፅንሕ ኢሎም ከዓ እንታይ ይብሉ? ዋ፣ ኢሳያስ ዳሬ ተንቤናይ እዩ። ኣበይ ዳ ኣሎ እቶም ሓማሴን ትብሎም? ክስተኸ ተንቤናይ፣ ክስተኸ ተንቤናይ፣ ክስተኸ ተንቤናይ። ኩሎም እቶም ሓለፍትና ንዓሰርተ እዮም። ኢሳያስ ተንቤናይ እዮም ዝብልዎ፣ ንስብሓት ሰበይቲ ተንቤን ይብልዋ፣ ንማንኪ ተንቤናይ ይብልዎ። ንኩሎም እቶም ሓለፍትና ተንቤናይ ይብልዎ። ኣበይ ዳ ኣሎ እቲ ሓላፍነት ናይ ሓማሴን? በቲ ሓደ ሸነኽ ከዓ ግምጥል ኢልካ እንተሓቲትካዮም ኣይምልሽዎን እዩ። ስልጣን ሓማሴን ኢሎም ክጉስጉሱ ዝፀንሑ፣ ፅንሕ ኢሎም ከዓ ኩሎም ከዓ ተጋሩ ደቂ ተንቤን እዮም ይብሉኻ። መለለይ ናቶም እዩ። እዚ ሕጂ ኩሉ ግዜ ብኸመይ ጌርካ ናዕቢ ይፍጠር ኣብ ኤርትራ ዝብሉ ኩሎም እዞም ኣብ ሶሻል ሚድያ ዘለዉ፣ ቅድሚ ሕጂ እውን ገሊፀ ነይረ። ሶሻል ሚድያ ስእልን ምስልን ዝሓዘ ኣነ ከም ፎርማ ምናልባት ብጌጋ ኣድ ክገብሮ ክእል እምበር ከም ኤርትራዊ ሓሲበ ኣይፈልጥን እየ። ስእልን ምስልን ስቕ ኢሉ ደይኮነ ገይር ደይብሉ ደይሉ ስቕ ኢሉ ኣነ ኣይቅበሎን እየ። ብዙሕ ዋላ ተተቐበልክዎ ከዓ ፎርማሊቲ። ኣዕጋቢ መልስስ ክረኽበሉ ኣይክእልን እየ ካባይ ስም። ዋላ ከም ኤርትራዊ ሰላም ኢልኒ ሰላምታ ከማን ኣይዕግቦን እየ። ስእሊ ደይብሉ ስቕ ኢሉ ጥራይ ናይ ጀጋኑ ዶ ናይ ገለ ዶ ናይ ገለ ዶ ትገብር። ብህይወቱ ከሎ ኣብ ሶሻል ሚድያ ዝፈርሐስ ነታ ሃገር ኣብ መሬት ከንታ ክጠቕማ እዩ። ብኽፉእ ደይጠፍእ ብገይሩ። ገጹ ተሓቢኡ ድልፍልፈላን ድምድረላን ብገይሩ ደይጠፍእ እንታይ ክገብረላ እዩ? እንታይ ክገብረላ እዩ እታ ሃገር? ኣብ ሶሻል ሚድያ ረቑራቕ ውኻርያ ዝኾነሲ ኣብ ምድሪ እንታይ ክኾነና እዩ? ዋላ ኣይናትናን እዩ ደይንብሎ። እንታይ ዶ ክገብረልና እዩ? ብገይሩ ዘይጠፍእ። ምናልባት ኣብ ደቂ ኣንስትዮ ሓደ ሓደ ተርእዮ ክረአ ይኽእል እዩ። ምኽንያቱ ክንደይ ሕሙማት ርእሶም ኣለዉ። ንደቂ ኣንስትዮ ስእለን ወሲዶም ገለመለ ከብክይወን ከንብዕወን ዝደልዩ ኣለዉ። ባቤነ ኣብ ደቂ ኣንስትዮ ይኣምነሉ እየ ኣነ። ግን ኣልሚኖ ምሻሎ ዋላ ጽብቕ ዝበለ ስእሊ ተለስ ዝገብርዎ ነገር የለን። መለለይ ናትካ ክኸውን ኣሎ። ዋላ እተን ደቂ ኣንስትዮ ከም ድሌትካ ከም ናይ ወዳት ከዓ ኣይትእት እምበር ገለ መለለይ ናትካ ስእሊ እንተለካ ጽቡቕ ስእልስ እንታይ እዮም ገብሩ? ተደልዮም ዓጢኖም ስተይዎ፣ ተዓጠንዎ፣ ተደልዮም ቆሪጾም ከም ከኒና ውሓጥዎ፣ ዝገብርዎ ነገር የለን። ኣብ ከምኡ ስክፍታታት ግን ከም ድሌትካ ሕመቕ ዝበለ ስእሊ እንተዘይእቲኻ እተን ደቂ ኣንስትዮ ገለ ባቤነ ስክፍታ ኣለኒ ኣሕዋተይ ስለ ዝኾና ኣነ ከዓ ዝኾነ ነገር ነዚ ቴክኖሎጂ ከም ንፈልጦ ከዓ ድሌቶም ክገብሩ ስለ ዝኽእሉ ባቤነ ኣብአን ሕድገታት ኣለኒ። ኣብ ደቂ ተባዕትዮ ገጹ ሓቢኡ ኣነ ኤርትራዊ እየ ዝብለኒ ግን ኣነ ወላ በየናይ መንጽር? ኣብ ሶሻል ሚድያ ብግንባርካ እኳ ዘይተወግኣኻስ ኣብ ባይታ ከይሰጉኻ ተሓቢእኻ ብኹራ ትሓድር፣ ከይፈልጡኻ ብድሕሪ መጋረጃ ኮንካ ዑዕ ትብል፣ መን ኢኻ ኣይትፍለጥን ኢኻ። ስለዚ እዚ ንዓይ ከም ሄኖክ ኩሉ ግዜ ቅድሚ ሕጂ እውን ተዛሪበሉ እየ፣ ፎርጅት ኤርትራዊ ፎርጅት እዩ። ኤርትራዊ እንተኾንካ ብዘለካ ተጣበቐላ ንኤርትራ፣ ብሶሻል ሚድያ ተጣበቐላ፣ ብሬን ዕጠቕ ተኢሎምኻ ብሬን ዕጠቐላ፣ ብዓቕምኻ ክትምህር ተደሊኻ መሃረላ። ተሓቢእኻ ኣብ መጋረጃ 24 ሰዓት ፖስት ትገብር፣ እቲ ሓደ ትብል ትፍክር ትምድር፣ ግን ንዓይ ብዙሕ ብዙሕ ኣነ ይወሓጠልኝ ከም ዝበልኩም ፎርጅት እዩ። እሶም ዝጥቀምሉ ሜላታት ግን እዚ ኣብ ዓድና ዘሎ ኣውራጃ ስርዓት ናይ ሓማሴን፣ ኣውራጃ ስርዓት ናይ ሰራየ፣ ኣውራጃ ስርዓት ናይ ኣኮለግዛይ ተባሂሉ ናዕብታት ዝጥቀምሉ እዞም ስእሎም ዝብለኩም ዘለኹ ናይ ጀጋኑን ናይ ስፍራ ጀጋኑ ኣስማት እናተጠቐሙ ዝጥቀሙ እዮም። መለለይ ናቶም እዚኦም ኣይናትናን እዮም። ብዘይ ታሪኾም ዝሽቅጡ እዮም። ደይ ታሪኾም ከ ኣብ ገዛና ሓድሩ። ኤርትራውያን ኢልካስ 5,000 ፍሬንድ ትሕዝ፣ ግን ተረኣኻ ኩሎም ናይ ደቂ ማሕበር ለማለት ደደቂ ደደቢት። ስለዚ እቲ መለለይ ረቋሕ ናቶም ግን ክንፈልጦ ዝግበኣና ኩሉ ግዜ ኣብ ዋላ ኣብ ሶሻል ሚድያ ንቑሓት ክንከውን ኣለና። ሶሻል ሚድያ 70 ካብ ሚእቲ ጓሓፍ እዩ ዝብለኩም ከምዚ ስለ ዝንረክብ ኢና። 70 ካብ ሚእቲ ጓሓፍ ሶሻል ሚድያ። ምኽንያቱ እንተተጠቒምካሉ ግን 30 ካብ ሚእቲ እውን ቀሊል ኣይኮነን። ንጥቀመሉ ዲና ብግቡእ? ምስ መን? ምስ ኣሕዋትና። ብሽም ኤርትራዊ ባንዴራ ገይሩ ሃለፍ ትብል። ብፍላይ ገለገለ ቺፕስ ዘይብልኩም ኣለኹም ኣብ ርእስኹም። ወላ ትግራዋይ ዓዲል ኪዳት ዘረብኡ ትግራዋይ ከሎስ ዘይትሕዝዎም። ኣነ ትግራዋይ ከተንፍስ ከሎ ፈልጦ እየ። ክብል ከሎ ገለ ሃለው ክብል ተኾይኑ ብትንፋሱ ፈልጦ። ከምዚ ናተይ ግን ኩላኹም ኩኑ ይብለኩም እየ። ግን ቁሩብ ከዓ ገለ ኣማዛዝን ኣቢልካ እንተገምገምካ ሕጂ ኣብቲ ንቕሓት ክብ ክብል ኣለዎ ማለት እዩ። ንዓበይቲ ንንኣሽቱ ከሽክዑ ክእሉ እዮም። ነቲ ኣብ ኤርትራ ቁሩብ ክርተት ዝበለ ግን ደሽክዕዎ ኣይመስለንን። እቲ ዝጥቀምሉ ኣውራጃ ናይዚ ሰበብ ካ እዩ ሕጂ እቲ ጠንቂ ናይዚ ሰበብ። ኣብ ኤውሮጳ ትማሊ ከማን ትንክፍ ኣቢልና ነርና። ማሕበራት ናይ ኣውራጃ ኣሎ እዚ። ሄኖክ ካብቲ ቀዳማይ ንኣውራጃነት ካብ ስሩ ሓቂቑ ክጠፍእ ኣለዎ ዝብል ጭርሖ ደለኒ ወልቀ እዩ። ምክንያቱ ንህዝቢ ኤርትራ ስለ ዘየርብሖ። ኣውራጃነት እንታይ ማለት እዩ እንድሕልኩም፣ ቀንዲ ጠንቂ ናቱ እንታይ እዩ? ብኣውራጃን ቀቢላን ተፈላለኻ ከምዚ ናይ ፑንትላንድ ሶማሊላንድ ተባሂልካ መቃዲሾ ዝተሓራርዙ ንኸምኡ ብወያነ ዝተኣመመ እዩ። ሰማይ ዝሃገርኩም ኣብ ኤሪትራ ተወሊድኩም ዝዓበኹም ምሳይ ኣውራጃ ማሕበር ኣኮሎ ግዛይ ዝበሃል ኣሎ፣ ማሕበር ሰራየ ዝበሃል ኣሎ፣ ማሕበር ሓማሴን ዝበሃል ኣሎ፣ ማሕበር ሰንሒት ዝበሃል ኣሎ። እንተለኹም ማይ ክበኩም ኣብ ኤሪትራ። ዋይ ደ ኣብ ዲያስፖራ መፅዩ? ስለምንታይ? እቲ ፎሩም ዝብለኩም ዘለኹ ዝጥቀምሉ ሜላታት እዮም እዚኦም። እቶም ሕብሮም ተቐይሮም መንነት ናትና ከዓ ወሲዶም ዘለዉ። ኣብዚ መንነት ክብለኩም ብናትና ፍቓድ ወሲዶም ዘለዉ። ንወዲ ሰራየ ይብለካ። ብናይ ሰራየ ወረቐት ስለ ዝወሰደ ነቲ ሰራየ ማሕበር ክዕቢ ከይደቀሰ ድሓድር ኣሎ ኣብቲ ውሽጢ። ኩሎም እኳ እንተዘይኮኑ ነቲ ዝመርሕዎ ኣካላት ከምኡ ዝጥቀምሉ ሜላታት ኣሎ። ገሊኦም ናብ ኤሪትራ ክምለሱ ዘይክእሉ፣ ገሊኦም መካይን ሰሪቖም ዝመፁ፣ ገለ ገንዘብ ሰሪቖም ዝመፁ፣ ገለ ጣፋፊኦም ናይቲ መንግስቲ ዝመፁ፣ ከምዚ ዓይነት ገይሮም ከዓ ንዓበ ክፈጥሩ ደልዩ። ዋላ ኤርትራዊ ዝብል መንነት ሃልዎ። ምስኦም መሳርሕቶም ግን እዚኦም እዚ ካበይ ድብገስ ካብቲ ድብለኩም ዘሎ ኩሉ ሻዕ ቅዋም ኢሎም ዝዛረብሉ ኣውራጃ ሓማሴን ስልጣን ኣሎ፣ ኣውራጃ ሰራየ ከምዚ ስልጣን ኣሎ ዶ ከምዚ ድዮም ነዚ ዝነፍሕዎ ፕሮፓጋንዳ እዞም ምስሎም ሓቢኦም ብናይ ታሪክ ናትና ኣብ ማእኸልና ዳሓድሩ ዝጥቀምሉ ሜላታት እዩ ሕጂ። ስለዚ ምናልባት ኩሉ ግዜ ዋላ ብውልቆን ትረኽቡን ኣለኹም። ብፍላይ ሓንቲ ግዜ ነይራ ናይ ሰራየ ማሕበር ቱታ ወዲ ጣዕጣጣፍ ዶ ወዲ ገለ ዶ ወዲ ገለ ዶ ወዲ ገለ ዶ ወዲ ሰማጃና ዶ ወዲ ገለ ዶ ወዲ ገለ፣ እዚ ኩሉ ቱታ ንምንታይ ኢኻ ቱታ? እቲ ታንኪ እናረኣየ ብሂወቱ ከሎ ኣብኣ ድሓረረ ዳ እንታይ እዩ ድበሃለሉ? ካብ ኤሪትራ ከዲዑ መፂኡስ ማሕበር ሰራየ ገይሩ ቱታ ትብለሉ? እዚ ማሕበር ምፍልላይ ገይሩ ቱታ ትብለሉ? ማሕበር እኩሎ ግዛይ ምፍልላይ ገይሩ ቱታ ትብለሉ? ማሕበር ሓማሴን ምፍልላይ ቱታ ትብለሉ? ትበኸየሉ እምበር ነዚ ዳ ተሓዝነሉ እምበር እዩ። ጸሊም እምበር ትኽደነሉ ነዚ ዳ ንጥፍኣት ኤርትራ ዝኣልም ዘሎ ማሕበር ወይ ውዲት ጉሪላ ማለት እዩ። እዚ ካበይ ዝመፀ እዩ ግን? ካብዚኦም ሕማማት ዝመፀ እዩ። ንዓና ንምብትታን ንዓና ንምጥፋእ ስጋብ ሕጂ ደቂሶም ዘይፈልጡ እዞም ሓለምቲ ብቐትሪ ዝሓልሙ ማሕበር ለማኖ ትግራይ እዮም። እዚ ኻ ካብ ስሩ ተሓኺኹ ክጠፍእ ኣለዎ። መን ኢኻ ሄኖክ? ኤርትራዊ። መን ኢኺ ኤደን? ኤርትራዊ ጥራሕ ክትብለኒ ኣለዋ። ኣነ ናይ ካልእ ዓዲ ይገድሰኒ። ኤርትራዊ ድብል ዓፅምን ደምን እንተለዋ ንዓይ እኹል እዩ። ሕቡን እዩ፣ ሓብተይ እያ፣ ሓወይ እዩ። እቲ ጠንቂ መፂኡ ዘሎ ግን ካብዚኦም ገጾም ሓቢኦም ዝዘራረቡ ወይ ከዓ ብስምና መንበሪ ፍቓድ ዝተዋሃቦም ኣብ ዲያስፖራ ዝእምምዎ ጉጅለ ናዕቢ ነንሕድሕድና ሓዊ ክተፍእ ነንሕድሕድና ክንቃተል ከይተኣማመንና ክንነብር ከምቲ ናይ ትግራይን ኦሮሞን ኣምሓራን ዝገብርዎ ሜላታት እዩ። ስለዚ እቲ መለለይ ናቶም ሲስተም ነዚ ተጠቒምና ንሕና ኸ እንታይ ጌርና እንታይ ከ ክንገብር ይግብኣና? ብመንፅር ነዚ ድቃወሞ ኣነ ኣብዚ ሰራየ ሰዓሲዖም፣ ኣኩሎ ግዛይ ሰዓሲዖም፣ ሓማሴን ሰዓሲዖም ንዓይ ዋላ ምንቕ ኣይብለንን። ነታ ትመፅእ ዘላ ኤሪትራ ነቲ ዝመፅእ ዘሎ ወለዶ ግን ሓስበሉ እያ። ካብ ስሩ ክጠፍእ ዘለዎ ሕማም ኣብ ኤሪትራ ዝጠፍአ ዳግማይ ፈልሲ ምትካል ኣብ ዲያስፖራ ግን እንታይ ኣምፅኦ? እዞም ናይ ምወላን ብስምና ወረቐት ወሲዶም ዘለውን ተሓጋገዝቶምን ተኸፈልቲ ናቶምን ከዓ እዚ ኣብ መንጎና ናዕቢ ክፍጠር ተባሂሉ ክሳብ ናይ መውስባ ኣነ ሓደ ቆልዓ ዝፈልጦ ናይ ንኡስ ዕድመ ዝኾነ ሓንቲ ካብ ሓንቲ ዞባ ኣፍቂሩስ ነታ ሓንቲ ዞባ ግን ኣይከውን ኢልዋ ኣቦኣ ነታ ጓል። ነታ ጓልስ ኣይከውን ምሳና ኣይዋሰቡን እዮም ኢልዋ። ኤርትራዊ እኮ ወዲ ኣውራጅኡ ስለ ዘይኮነ ግን እቲ ቆልዓ እንዳነበዐ ከይድ ኣብ መገዲ ረኺበ። ናይ ሓቂ እየ ድብለኩም ዘለኹ እዚ ነቢዑ በኺዩ። ንሳ ከዓ ስድራኣ ፈሪሓ ውዒላ ሓዲራ ወይ ናይጀርያ ከተምፅኣሉ እያ ወይ ከዓ ሓደ ወዲ ስዑዲ ዓረብ ሒዛ ክትከይደ። እዚ እንታይ እዩ? ዘርእና ንምብታን ዝተባሃለ ውዲት ናይ ጸላእትና እዩ። እዚ ከይመጽእ ከዓ ኣነ ሰብ ከይጸልኣኒ ኢለ ሸለል ኢለ ይሓልፍ ነይረ። ሶሻል ሚድያ ናተይ ንሰብ ደረኣኻዮ ህልው ኩነታት ከም ቆርበት ምግታር እዩ ነቲ ዝተጋገየ። ከም ኤርትራውያን ክንህሉ እንድሕር ኮይንና ክንሕይል ኣለና። ክንሕይል እንድሕር ኮይንና ሓማሴን ኣውራጃ ሰራየ ኮሎ ግዛይ ተባሂልና ከመይ ጌርና ንሕይል? ኣይንሕይልን ኢና። እንታይ ደኣ ንፈኩስ ንባታተን። እዞም ትሽዓተ ብሄራት ግን ከምዚ ኣይ እንኳን ዶ በውራጃ ብሃይማኖት እውን ክንፈላለ ኣነ ኣይፈቅድን እየ ብውልቀይ። ወላ ብሃይማኖት ፍልልይ የብልና ንሕና። ሃይማኖትና ፍቕሪ እዩ፣ ሰላም እዩ። ምሽ ከምዚ ሕጂ ዝገብርዎ ሱና ሰዓ ተባሂሎም ነንሕድሕዲኦም ተሓራርዱ፣ ከምኡ ይኮነን ኣባና። እስልምና ክርስትና ኣብ ሓደ ጣውላ በሊዕና ሰቲና ደቂስና ዝሓደርና ኢና ዕድሜና ሙሉእ። ሳላ ከምኡ ዝገበሩ እዮም እኮ ኣቦታትና ኣምፂኦም ዘለዉ። ሳላ ብሓደ ጉድጓድ ዝተቐበሩ እዮም። ኣበይ ደኣ ነይሩ እቲ ውራጃ ዝበሃል ሽዑ? ኣበይ ደኣ ነይሩ እቲ ሃይማኖት ዝበሃል? እዚ መባእስ ተኸፍላስ ኣንጻር ሰማእታት ምባእስ ማለት እዩ። እዚ እዞም ንዕኡ ከምኡ ገይሮም ግን ዘሽክዑ ዘለዉ፣ እዚ ሕጂ ጠቕላላ ካብ ስሩ ተሓኺኹ ክጠፍእ ዘለዎ እዩ። እዚ ኣውራጃነት ዝበሃል ንዓና ኣየድልየናን እዩ። ቀንዲ መበገሲኡ ከዓ ካብዞም ፈጣን ባቡር ዝብለኩም ዘሎ ዝተበገሰ እዩ። ኣሕዋት ኢና፣ ክልተ ትግርኛ ኢና፣ ከምዚ እኳ ኢና ሕና፣ ናይ ጎረቤት ሰራየ ኢና፣ ናይ ጎረቤት ኣኩሎግዛ ኢና፣ ናይ ጎረቤት ሓማሴ ኢና። እዚ ንዓና ኣይኮነን። ትግራዋይ ብመንፅሩ ተካሊት መዓልቲ ብቦርደር ንራኸብ ኢና፣ ብዝምድና ግን ኣይሓውናን። ሓደ ክልተ ተዋሲቡ ማለት ኣይተዋሰበን ማለት ግን ንዑ ሕቶ ኣይኮነን። ዝተዋሰበ ናቱ ጉዳይ እዩ። በዛ ኣእላፋት ዝተኸፍልዋ ሃገር ግን ተሓታቲ ኣይኮነን እቲ ዝወለደ። ሓታቲ እውን መሰል የብሉን ክሓትት። ስለዚ ነፍሲ ወከፍና ኩሉ ግዜ እዚ ፍረ ናቶም እዩ እሞ፣ እዚ ኣውራጃነት ዝበሃል ኣብ ዲያስፖራ እውን ካብ ስሩ ክሓክኽ ኣለዎ። ዝተጸለለ፣ ዝዓበደ፣ ገንዘብ መራፍእ ናይ ወያነ ዝተወግአ ጥራይ ከምኡ ኢሉ ድምድብ። ሞይቱ ሰብ ኤርትራዊ ኣብ ጽርግያ፣ እወ፣ ሓደ ኤርትራዊ ሞይቱ ኣሎ፣ መስደድ ሬሳ ደሊና በል። ወዲ መን ኣይብል ኤርትራዊ፣ ጓል መን እያ ኣይብል፣ ክንደይ ዘድልዮ ይብል፣ ዓቕሙ ሰብ ገይሩ ንግሆ ይደፋንዎ ንገዛ። ናትና ባህሊ። ኣነ ተቃዋሚ ድየ ደጋፊ ወዲ ሰራየ ወዲ ሓማሴን ንኽደሊ ኣበይ ናይ ግዜ ክረክብ ኣነ? እታ ዘላትኒ ሂበ ከፋንዎ ኣለኒ ሓወይ ሓብተይ። እሱ ናትና ጭሖ እዩ። ኣብ ሞት ከዓ ናትና ኣዝዩ ክብሪ ኣለና። ኣብ መርዓ ኣዝዩ ክብሪ ኣለና። ብክብርናን ብባህልናን ስለ ንኾርዕ ነቲ ህዝቢ ግን መሸፈኒ ገይሮም 10 ቅርሺ ዋጣ መሳኺን ኣዴታት ኣለዋ። ጣይታ ሒዘን ባዕለን መጻ፣ ሕምባሻ ሒዘን ባዕለን መጻ። እንደገና 10 ከፍላ መስተ ይሰትያንን። እቶም በጋሚንዶ ክሰትዩሉ ሓድሩ ሰለስቲ ሳልስቲ ዒዕ ይብልሉ። ኣብ ባንኪ ኣካውንት ሰለስተ ኣካፊልካ ንዓሸሾ ኣዴታትን ኣሕዋትን ከምኡ ጌርካ ፋሕፋሕ ተብሎ። ክኣቱ እየ ኢልካ እንተሓቲትካ ኸ ኣይፍቀደካን፣ ወዲ ካልእ ኣውራጃ ትኾንካ ኣይምልከተካን። ስለዚ ሕጂ ኦሮማይ ኤርትራዊ ኮንካን ማለት እዩ። ካልእ ኢኻ፣ ካልእ ኣውራጃ፣ ካልእ ሃገር ፍጠር ማለት እዩ። እዚ ከዓ ብጸላእትና ዝመጸ እዩ። ኣቐዲምና ክንሓስበሉ ግባኣና፣ ክንሰርሓሉ ከዓ ግባእ ነፍሲ ወከፍ ኤርትራዊ። ሓራይ ካልኣይ ከም ሳልሳይ ማለት እዩ፣ እሱራት ይፈትሑ። እሱራት ይፈትሑ። እሶም እቶም ገጾም ሓቢኦም ዝዛረቡ እየ ዝብለኩም። እሱራት ይፈትሑ። እሱር እንታይ ስለ ዝገበረ እዩ ዝእሰር? ቤተክርስትያን ጸሎት ስለ ዝገበረ? ወይ ንሃገር ኣፍ ልቡ ነፊሑ ኣለኹልካ ሃገረይ ኣለኹልካ ህዝበይ ስለ ዝበለ ድዩ ዝእሰር? ከምኡ እንድሕር ኮይኖም ኩሎም እቶም ተጋደልቲ ምስ ተኣስሩ፣ እተን ዝጽልያ ተኾይነን ከ ኣዴታትና ቅድም ምስ ተኣስራ። እሱር እንታይ እዩ? እሱር እንታይ ማለት እዩ? ናይ ሕጊ ተኣራሚ እዩ ዝበሃል። ሕጊ ዝጠሓሰ ጀነራል፣ ኮነሬል፣ ብርጋዴር፣ ተራ ቀሺ፣ ሽኽ፣ ጳጳስ ኣብ ኤርትራ ገበን ዝገበረ መእረሚ ቤት ኣሎ። ኣብኡ ኢኻ ትእትዎ። ክእረም ኣሎ። እዛ ሃገር እዚኣ ብለመናን ብጽድቅን ኣይመጸትን። ንስለ ህዝብን ሃገርን ኢሎም መባእ ዕሸል ተኸፊሎም ብሕጊ ናይ ህዝባዊ ግንባር ከኣ ኣሽካዕላል ዝበሃል የለ። ጳጳስ ኣብ ቤተክርስትያን ብቕንዕና ጸሎት ክገብር ኣለዎ። እንድሕር ተጋጊኣቱ ሽኽ ብቕንዕና ኣብ መስጊዱ ጸሎት ክገብር ኣለዎ። እንድሕር ሰሚዕኩሞ ኣሸኽናን ኣቕሽሽትናን እቶም ዓበይቲ እንታይ ከም ዝብሉ ስምዕዎም እዮም። ናይ ደገ ሃይማኖት ምትእትታው ሽኽ ናትና ኣይፍቅድን እዩ። ቀሺ ናትና ኣይፍቅድን እዩ። ዓቢ ጳጳስ ኮይኑ ይፍቅድን እዩ። ናይ ደገ ምትእትታው ሃይማኖት እንተሎኸ መእረምታ ግበረሉ። ምኽንያቱ ንዓና ብዘይፈተኑና ነገር የለን። እዞም ንሪኦም ዘለና ኣረሜን ንሕና እሶም እናማዕበሉ ትም ኢልና ኣይንሪኦም ኢና፣ ንዖም ንምጥፋእ ኸ ኣይንድቅስን ኢና። መለስ ዜናዊ ድበሎ እዩ። ሕቆ ኤርትራውያን ከይሰበርና ኣይንድቅስና። ኣበይ ፀሃያይ ድበሎ እዩ ብኣሜሪካ። ሕቆ ኤርትራውያን ከይሰበርና ኣይንድቅስን ኢና። ሕጂ ኸዓ ፈጣን ባቡርን ይቕረ ባበሉና ኣበይ ኢሳያስን ከኣብሉና ኣለዉ። መለስ ድሕሪ 91 እንታይ ኢሉ? ኣዴታት ኣስመራ ቁስልኽን ኣይትሕኸኻ፣ እቲ ደንብዐ ብዙሕ ድበደለ ክንክሕሰክን ኢና። ካሕሳኻ ክሒስወን ኣዴታት ኤርትራ። ድሕሪ 7 ዓመት ናፓል ክዕለን መፅዩ ኣብ ኣስመራ። ካብ ትግራዋይ እሱ ኢኻ ክትፅበ። ቁስልና ኣይትሕኸኽ። ድሕሪ 7 ዓመት ህዝብና ከዓ ንብረቱ ተዘሚቱ ተጎፊፉ ሕብሪ ዓይኑ ደስ ኣይበሎን። እዚ እቲ ናይ መለስ ካሕሳ። ቁስልኽን ኣይትሕኸኻ፣ ኣየናይ ቁስሊ እዩ ትድሕከኽ? ንብዓትክን ኣንቅፃ፣ ኣበይ ድዩ ንብዓት ከንቅፃ? ብትግራዋይ ድዩ ንብዓት ነቅፅ? ይዛረብ እምበር ኣዴታትና ብሰንኮም ዓዊረን ኣለዋ። ዓዊረን ብሰንኮም ኣዴታትና። ብሉፃት ሕሩያት ተኸፊሎም ብሰንኪ ወያነ። ስለምጥቀምሉ ሜላታት ግን ኣብ ውሽጥና ኣትዮም ዘይደቂ ታሪኽ፣ ደቂ ታሪኽ ዝመስሉ ግን ኣብ ማእኸልና ዝሓድሩ እዩ። እዚኦም እዮም ሕጂ እቶም ዝጥቀምሉ። እሱራት፣ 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 እሱራት ናይ ኤርትራ ናይ ፖለቲካ እሱራት ተኮይኖም ናይ ፖለቲካ ፍርዲ ኣሎ፣ ናይ ፖለቲካ ሕጊ ኣሎ ኣብ ዓለም ሙሉእ። ኣብ ዓለም ሙሉእ ዝበደለ ሲቪላዊ ኣሎ፣ መርፍእ ዝሰረቀ ኣሎ፣ ጤል ዝሰረቀ ኣሎ፣ ሰብ ዝቐተለ ኣሎ። ብሕጊ መሰረት ናይ ኤርትራ ከዓ ነናቱ ፍርዲ ኣሎ። ጀጋኑ ጉጅለ 15፣ ጀጋኑ ጉጅለ 15፣ ጀጋኑ ምዃኖም ሰማይ ኮን ዝነግሩ ንዓና። ሃገር ከውሕሱ በረኻ ዝወፁ ዕድመ ንእስነቶም ዝኸፍሉ ተጋግዮም ኢና ንብሎ። ተጋግየ ሰብ ከዓ ኣብ ገዝኡ ክትእትዎ ኣለካ። ተጋግየ ሰፈር ኣሎ። ግን እዚኦም ከምኡ ዝብሉ ዘለዉ እንታወት እዮም? ንሰብ ከም ጤል ዝሓርዱ፣ ንብረት መሳኺን ዝዘምቱ፣ ቢልዮናት ዶላራት ስዑዲ ዱባይ ክንቅይራ ኢና ትግራይ ኢሎም ናይ ኢትዮጵያን ናይ ኤርትራን ገንዘብ ዘሚቶም ፓላሶታት ዝሃንፁ ተጋሩ። ካብዚ ዘለናዮ ድኽነት ክንወፅእ ተኮይንና ሎሚ እዛ ስልጣን እዚኣ ከላ ክንጥቀመላ ኣለና። ስረቕ ትግራዋይ። ስርቂ ገበን ኣይኮነን ኢልዎም። ምክንያቱ ትግራዋይ ክሰርቕ ስለ ዘተባብዕ እዩ። ተተረኺቡ ግን ብሕጊ ሕትት ኢልዎም። እቲ ኣምሓራይ ተተረኺቡ ክሳዱ ቁረፅ፣ እቲ ትግራዋይ ከዓ ናፃ ፍኑ። ናይ ትግራይ ውዲት እዩ እዚ። ኩሎም ኣብ ስርቂ ክዋፈሩ እንዲዮም። እቲ ዝሰረቐ ግን ሰሪቕካ ኢልካ ነቲ ኣምሓራይ ትቐትሎ፣ ንትግራዋይ ግን ኣይትቐትሎን ኢኻ፣ ትግራዋይ እንዲ። እዚኦም እዮም ንዓና ካብ ብዛዕባ እሱራትን ሕግን ዝምህሩና። እሱራት ፈትሑ፣ እሱራት ፈትሑ፣ እሱራት ፈትሑ። እንታይ ዝገበሩ? ገበን ዘይብሎም ኣሲሮም ዝቐተሉ ደኣ እንታይ ክበሃሉ እዮም? ሰብ ሂትለር ኣብ ኤውሮጳ ዝገበሮ ገበን፣ መራሒ ናይ ሂትለር ማለት ናይ ጀርመን፣ ስርዓት ትግራይ ዝፈፀሞ ኣብ ቀርኒ ኣፍሪቃ መፍፁም መፈላለየ የብሉን። ዝያዳ ከማን ናይ ስርዓት ትግራይ ይኸፍእ። ዝያዳ ዝኸፍአ ኣብ ዓለም ተራእዩ ዶ ይፈልጥ? ናይ ሃገር ሙሉእ ገንዘብ ዝሰርቕ፣ ናይ ሃገር ሙሉእ ቁንጮ ጉሪላ ናይ ትግራይ፣ ናይ ሃገር ኢትዮጵያ ምልእታ ናይ 110 ሚልዮን ሲ 6 ሚልዮን 7 ሚልዮን ገንዘብ ሒዞም ኣለዉ። ሰማይ ጠቀስ ፓላሶ ሰሪሖም ኣለዉ። መሰረት እኮ የብሉን፣ ኩሉ ክፈርስ እኮ እዩ። ሓንቲ ቡምባ ደሪብካ ኩሉ ዝፈርስ እዩ። እቲ ገንዘብ ኣብ ከሸሸ ተቐሚጡ፣ ገሊኡ ሰይሑ ተደርብዩ። ክድርበኻ ይቅኒ ኢሉ ኣለዎ እኮ መስርሕ። ሕልፍ ሕልፍ ኢቶ ኣብ ሬሳ ሰብ፣ ሰብ ቀቲሎም ሲ ኣብኡ ዶላራት እትው ኣለዉ። ኣብ ሬሳ ሰብ። ኣብ ትግራይ ዘይፍፀም ነገር የለን። ኣነ ናይ ብሓቂ እየ ዝሓዝን። ከመይ ዓይነት እዩ እዚኦም ኣብ ልዕሊኦም ዝወርድ ኣበስ? ናይ ሩዋንዳ ክቐሎም እዩ ነዞም ተጋሩ። ሬሳ ሲ ኣብ ሬሳስ ዶላር ቀዲድካ ትእቱ? ካብ ኣዲስ ኣበባ መውፅኡስ ኣብቲ ሬሳ። እቶም ሬሳ ኸ ብኸመይ መይቶም? ሰብ ሕሱር ይብኦም። ቀቲሎሞም ኾና። ነተን 40,000 ዶላር፣ 50,000 ዶላር ከስግሩ ቀትልዎ ንሰብ። እንታይ ኣለዎም ተጋሩ? ኣብኦም ሕሱር እዩ ሰብ። ብጣዕሚ ሕሱር ትግራዋይ። ከምዚ ገይሮም እኮ እዮም እሳቶም ገበን ዝፍፅሙ ዘለዉ ስጋዕ ሕጂ። እዚኦም ግን እስር ቤት ኣይምልከቶምን እዩ። ናትና ግን ገበን ዝገበረ ሸኽ ክንኣስር ኢና፣ ጳጳስ ክንኣስር ኢና፣ ኮነሬል ክንኣስር ኢና። ሕጊ ህዝባዊ ግንባር እዩ። ባዕሎም ኣፅዲቖሞ እቶም ዝእሰሩ ዘለዉ ዋላ። እዚኦም መለለዪ ግን እሱራትና ፈትሑ ይብሉኻ። ኣብ መወዳእታ ሃይማኖት። ትግራዋይ ኣብ ልዕሊ ሃይማኖት ዘለዎ ኣረኣእያ እቲ ዝኸፍአ ራሲስት እዩ። እዛ ብኬር እዚኣ ሮማ ሮሞዳን እንድሕር ኮይና፣ ሮሞዳን እንድሕር ሒዝዋ እስላማይ ተኮይኑ ቀሺ ክፅዋዓላ ኣለዎ ኣብ ትግራይ። ትማሊ ኣብ ኣስመራ ንእሽተይ ናይ ሙስሊም ናዕቢ ምስ ተፈጥረት ሪኢኹማ ዶ? ኩሎም እዞም ኣብዚ ፌስቡክ ዘለዉ ኩሎም ተሲኦም። ዜና ናይ ትግራይ ከማን እንታይ ኢላ ትዝክሩ ዶ? ክንደይ ሰብ ሞይቶም ኢላ። እቲ ቁፅሪ ንዓኹም ክገድፉ። ኣብ ኤሪትራ ተቐቲሎም ብስርዓት ሻዕብያ። ኤርትራዊ ንዜግኡ ስትረፍ ነቶም ናይ በዓል መዛበ ከማን ኣይቀትሎምን። ዜግኡ ይቀትልኒ እንዳረኣየ ብጥይት ከምቲ ናቶም እንስሳ መሲልዎም። ህዝብና ክቡር እኮ እዩ። ንዝተጋገየ ኢኻ መእረሚ ትገብረሉ እምበር ኣይቀትልኒ ናትና። ምሽ ሎሚ ቀደም ብጥይት ንሶም ኣምሓራ ተቐተሉስ ሻዕብያ ኻ ብጥይት ገይሩ ዜጋታት ኣብ መን መዓስ ኣበይ ኣይምልሽዎን እዮም። እዚኦም እዮም ግን ነቲ ሃይማኖት ከምዚ ድደንገፁ ክትኩስዎ ደልዮም። ተወልጄ እዚኦም ኩሎም ንዓና ተመሲሎም ከም በዓል ካልድ ዓብዱ እዮም። ህዝብና ተሓሪምዎ ሃይማኖት ከም ድሌቱ ከይሰብኽ። ህዝብና ብምስልምናን ክርስትናን ኣብ ደለኻዮ መስጊድ ትሰርሕ። ምሽ ከምዚ ናቶም ኣብ ዓድዋ ድመተ እስላማይ ኣይቅበርኒን፣ ኣብ ዓድዋ መስጊድ ኣይስግበን ቅዱስ ቦታይ። ኣስላማይ ከ ርኹስ መንፈስ ድዩ? ኣበይ ናይ ዓለም ተራእዩ? እሱ እኮ ሃይማኖት እኮ። እሱ ንኣላህ ክብር፣ እቲ ንሕና ንኣምላኽ። ኣበይ ናይ ዓለም እዩ ተራእዩ? ዓይነት እዮም እዚኦም ከምኡ ድብሉ ዘለዉ። ጳጳስ ተኣሲሮም ተባሂሎም ነፍሲ ወከፍ ትግራዋይ ፕሮፋይል ገይርዎ ናይቲ ጳጳስ። ነፍሲ ወከፍ ትግራዋይ ጳጳስ ገይርዎ። ናይቶም ሸኽ ዝገብሩ ዝነበሩ ነፍሲ ወከፍ ትግራዋይ ገይርዎ። ነፍሲ ወከፍ ትግራዋይ እንታይ ስለ ዝደልዩ? ናዕቢ ክፈጥሩ። ደይ ኤርትራውያን ኤርትራውያን ተመሲሎም ነዚ ሶሻል ሜድያ ኣየኹም፣ ኣየኹም ሰገናትና፣ ኣየኹም መንእሰያትና ትገብርዎ ኣለኹም ኣብ ሶሻል ሜድያ ከምዚ መስሩ የለን። ብፈጣን ስጉምቲ ክትቅፅሉ እኒአኩም። ካባና ከልደለኹም ሓገዝ ክንበኩም ኢና። ናይ ስራሕ ወያነ ናይ ሸይጣን መንፈስ እዩ። ሽኽናትና እንድሕር ተጋጊኡ እሰር። ንህዝቢ ኤርትራ ብናዕቢ ብሃይማኖት እንድሕር ፈጢሩ እወ። ካብ ኦሪት ዘፍጥረት ኣብ ምስልምናን ክርስትናን ባእሲ ይብልና ንሕና። ከምዚ ንሪኦም ዘለና ብክሳዶም ተሓራረዱ፣ ከምዚ ንሪኦም ዘለና ብሳንጃ ቁልቁል ኣፎም ደፊኦም ዝቃተሉ ይኮንና ንሕና። ነዚ ግን እዞም ንሪኦም ዘለና ኣረሜን ብቋንቋና ተጠቒሞም ብስእልታትናን ብታሪኽ ኣስማትና ጀጋንናን ገይሮም ነፍሲ ወከፍ ናይ ቀሽን ናይ ሸኽን ይሰቕሉ። ኩሉ እዚኦም ናትና ዘይኮኑ ብዕሱብነት ብገንዘብ ተመዊሉ ትግራዋይ ኣብ ልዕሌና ንምብትታን ዝገብሮ ዘሎ ደይ ደቂ ታሪኽ ኣብ ማእኸልና ዝሓድሩ ዘለዉ ከዓ እዚኦም እዮም። ኣብ ማእኸልና ዝሓድሩ ዘለዉ እዚኦም እዮም። ብሃይማኖት ባእሲ ኣሎ ድዩ ብኤርትራ? ኣሎ እንተትብሉና ኣነ ኣይኣምነኩን፣ ምኽንያቱ ኣብቲ ክልተ ሃይማኖት ዘለዎ ስለ ዝዓበኹም። ኣብቲ ክልተ ሃይማኖት ዓብየ፣ ብሃይማኖት ባእሲ የለን ኣብ ኤርትራ። ኩሉ እቲ በዓል ናይ ኣስላም ኣነ ኩሉ ፈልጦ። ብፍላይ ስጋ ድብልዖ ክዳን ድክደኖ ኩሉ ፈልጦ እየ ኣነ። ብደቂቕ ከም ናይ በዓል ኣደይ እኳ ዋላ ተዘይፈለጥኩ ዋላ እቲ ናትና እውን ኩሉ ኣይናይ ናይ ስጋ፣ ኣይናይ ናይ ክዳን፣ መዓስ ውዕል፣ ወርሒ ክንደይ ውዕል፣ ኣነ ጽብጽቦ። ምኽንያቱ ምስኦም ስለ ዝዓበኹ። እዚ ዝገብር ህዝቢ እዩ ዘለና ንሕና። እዚ ዝገብር ሃይማኖት እዩ ዘለና ንሕና። ብሃይማኖት ባእሲ እንተዘየለ ግን ብወያነ ክንበኣስ ኣለና። ሕልሚ ናይ ዓባይ ትግራይ እዚ። ኣበይ? ኣብ ሶሻል ሜድያ ንዓና ተመሲሎም ዝኣትዉ እዮም እዚኦም። ካብዚ ተበጊሰ ኸ ኣነ ኤርትራዊ ሲ ብምስሉ ክመጽእ ኣለዎ ድብል። ብምስሉ እንተዘይመጽዩ ብምንታይ ክተለሊ ኣለካ? ብፍሪኡ። ክንደይ ፍረ ኢና እሞ ገለ ርዳእ፣ ገለ ዘይርዳእ፣ ገለ ኸ ንዓና ተመሲሎም፣ ሓለይቲ ተመሲሎም ከዓ ሕንጥጡ። ሓደ ወዲ ፍሸይ ምራራ ኸውን፣ ሓደ ኸዓ ወዲ ኦም ሓጀር ኸውን፣ ሕንጥጥ ማለት እዩ። እቲ ኤሪትራዊ ዝበሃል ግን እጃሙ ከበርክት ኣብ ሶሻል ሜድያ ንጸላኢኻ ክትቋጻጸር እንተኾንካ መሳርዕኻ ኢኻ ከተደልድል ዘለካ። እንታይ እዩ ዝመስል እቲ መሳርዕኻ ኸ? ጋንታ ናይ መብራት ሃይለ ክትፍለጥ ኣለዋ። ምኽንያቱ ኣስማቶም ትፈልጦም እያ፣ ዕድሚኦም ትፈልጦም እያ፣ ጾታኦም ትፈልጦም እያ፣ ጋንታ ናቶም እያ። ሒዛቶም ክትኣቱ ከላ ኣብ ኲናት እንድሕር መስዋእቲ ኣጋጢሙ፣ ንሳ እያ ቅድም ተጸብጻብ ተቕርብ እንድሕር ዘይተሰዊኣ። ኣብዚ ሶሻል ሜድያ ኸዓ ንሕና መቋጻጸሪና እንታይ እዩ? ምስልና እዩ። ምስሉ ዝሓብእ መጋበርያን መሳርሕን ናይቲኦምን እዩ። ኩልኻ ምስልኻ ዘየውጻኻ ኢሉ ዝሓምየካ የለን። እንድሕር ፈራሕ ኾንካ ዋላ ብኹራ ንበር። ዘገድሰና ጉዳይ ኣይኮነን። ተቋጻጺርናዮ ዶ ኣይተቋጻጸርናዮን ንዝብል ግን ኣብቲ ናይ መወዳእታ መደምደምታ ክገብረሉ እየ ማለት እዩ። እቲ ምስልታት ናይዚኦም ዝጥቀምሉ ኣዝዩ ጨካንን ኣረሜንን ዝኾነ ስራሕ እዘን ዝብለኩም ዘለኹ ኣብ ፕሮፋይል ናቶም ናይ ጀጋኑ ኣስማትን ስእልን እናገበሩ እዘን ክጠቕሰን ዝጸናሕኹ ኣብ ታሕቲ መፈላለይቲ ኸኣ ቀዳሞት መፈላለዪ ዝጥቀምሉ ኣውራጃ፣ ቅዋም፣ እሱራት ብሃይማኖት ማለት እዩ። ስለዚ እሶም ዝምውልዎም እንተሪኢኹም፣ ተስእ ኣስላማይ ሰዓትካ ኣኺሉ እዩ ተበገስ ሕጂ ትም ኢልኩም ኣይትርኣዩ ድብል ሓደ ጳጳስ ክሰብኽ እንተሰሚዐ ኣምፅኤ ከማን ነይረ። ኣብ ሰሜን ኣሜሪካ ድዩ ዋላ ኣብ ሰሜን ትግራይ ዝርከብ ሓደ ቀሺ ጳጳስ እዩ። ፀለሎ ተኸዲኑ ብፀለሎ ጥፋእ ብኡ ገይሩ ተስኡ ኣስላም ተለዓሉ ትም ኢልኩም ኣይትርኣዩ። ናበይ እዮም ክለዓሉ? ዓሌትካ ተልዮም ንኦሮሞ ስደዶም፣ ንትግራይ ስደዶም። ንሕና ግን ኣይንለዓልን ኢና ብሃይማኖት። ሃይማኖትና ፍቕሪ፣ ባህልና ፍቕሪ፣ ታሪኽና ፍቕሪ። ዑስማን እዩ ንዓይ ጽናሕ ኢሉ ዝሓልፈለይ እምበር፣ ሃይለንቻኤል ገብረንቻኤል ንዓይ ጽናሕ ኢሉ ዝሓልፈለይ የለን። ስለዚ ንታሪኽና ኩሉ ግዜ ድርዒ ክንኮነሉ፣ ሶሻል ሚድያ 70% ጓሓፍ ኣለዎ ዝብለኩም እውን እዚ እዩ። እዚ 70% ጓሓፍ ደይ ምስሉ ገይሩ ዝጥቀም፣ ንዓና ተመሲሉ ኣብ ደንቤና ዝሓድር፣ ኣብ ታሪኽና ዝነብር፣ ኣብ ገዛና ዝዕርፍ ማለት እዩ። ብኸመይ ነለልዮም እንተኢልና ግን፣ በዞም ኣነ ክብለኩም ዝጸናሕኩ ዝጥቀምሉ ፍረታት ከኣ እዚኦም ብመንነትና ወይ ከኣ ብናይ ፍቓድ ናትና መንበሪ ዝነብሩ፣ ገሊኦም ኣብ መቐለ ዝነብሩ፣ ገሊኦም ከኣ ኣብ ዲያስፖራ ዝነብሩ፣ እዚኦም ንህዝቢ ኤርትራ ንምብትታን ተባሂሎም ኣብ ሶሻል ሚድያ ልዕሊ 15,000 ዝኾኑ ናይ ኣይቲ ምሁራን ኣብ ቻይና ምሂሩ ወያነ ኣብዚ ዘርጊሕዎ እዩ፣ ኣብ ዲያስፖራ ዘርጊሕዎ እዩ። እዚኣ ትግራወይቲ ደፍረየቶም ብዶላር ዝተምሃሩ እዮም። ኤሪትራዊ ዝወለደቶም ከለውና ዘየለውና ንሕና ኸኣ ክንገብር ኢና ኣለውና ኸኣ ኣይንብልን ኢና። ይስዕሩና ዶ ኣይስዕሩናን፣ ስዒርናዮም ዶ ኣይሰዓርናዮም ንዝብል ግን ኣብ መወዳእታ እንተ ክትሕጎሱ እንተ ክትጉህዩ ኸኣ ኣብ መወዳእታ ክነግረኩም እየ ማለት እዩ። ዝመጸ ይምጻእ ወራሪ ኣብ ባርዕ ሳውሪ ሓራሪ ከም ዝበሃል፣ ዝመጸ ይምጻእ ነፋሒቶ ምስልታት ናይ ትግራይ፣ ሽርሕታት ናይ ትግራይ፣ ውዲታት ናይ ትግራይ፣ ብኣይ ትምጻእ ብኣይ ትተሓረር፣ ብሶሻል ሚድያ ምጻእ ብሶሻል ሚድያ ኻ ትቃጸል። ገጽካ ሕባእ፣ ስምካ ቀይር። ኣብ ኤሪትራ ዘሎ ሓንጎል ቺፕስና ንትግራዋይ ገና ክትብገሱ ከለኹም ስለ ንፈልጠኩም ተዓዊትናልኩም እምበር ተዓዊትኩምልና ኣይትፈልጡን ኢኹም። ኩሎም ንስኹም ዝመወልክዎም ከም በዓል በረኸት ትበሃሉ ዲኹም፣ ከም በዓል ማስቲካ ትብልዎም፣ ከም ማይክ ፍሪ ዲኹም ትብልዎ፣ ከም በዓል ውፉይ ዲኹም ትብልዎም፣ ከም በዓል ተስፎ መሓሪ ዲኹም ትብልዎም፣ ከም በዓል ዘንበኣፉ ዝሓርእ ንህዝቢ ኤርትራ ዝጸርፍ እዚ ሃላይ ዝረኣኹሞ እዚ ገልዒ ኣብ ኣሜሪካ ዘሎ መን ኢኹም ትብልዎ፣ ሓጎስ ዲኹም ኣረጋይ ትብልዎ፣ ከም በዓል ኣናፊለስ ሞስኪቶ፣ ከም በዓል ጠበቕ ማለት እዩ እዚ ተስፋጨን፣ ከም በዓል እዛ ጓል ጥላሁን ኣብርሃጨን ትብልዋ፣ ከምዚ በዓሉ ሽመት ዝገበረ ሙሴ ትብልዎ፣ ከም በዓል ካልድ ዓብዱ ብኤርትራዊ ተወሊዶም ዝዓበዩ ኣዲኦም ትቑጸሮም ንህዝቢ ኤርትራ ፋሕፋሕ ንምባል ዘይገበርዎን ዘይሰርሕዎን ነገር የለን፣ ዘይተመወለ ገንዘብ የለን። ክብርን ምስጋናን ንሓያል ዘይጸዓድ ህዝብን መንግስትን ኤርትራ ግን ኣብቲ ዝተረረ ብልሒ ሴፍ ኮፍ ኢልና ኣለና። ኣብቲ ዝተረረ፣ ኣብቲ ዝተረረ ሕብሩ ዝቀያይር ከም ነፋሒቶ፣ ኣስማቱ ዝቀይር ከም ትግራዋይ፣ ኦሪጂናል ስም ዝብል በሃል የብሉን ትግራዋይ። ኣብ ስዑዲ ተኸይዱ መሓመድ ብለካ፣ ሱዳን ተኸይድካ ዓሊ ብለካ፣ ኣብ ኤርትራ ተኸይድካ ትተመርጸ ዮሃና ሄለን ትብለካ ጓል ተኾይናኻ። እዚ ናይ ትግራዋይ ባህሪ እዩ። ንሕና ኸኣ ብምንታይ ኢና ንፈልጠኩም? ናትና መፍለጢ ስለ ዘሎ፣ ገንዘብኩም መውሉ፣ ገንዘብ ሓራም እዩ። ኣብ ሓሶት ተዋፈሩ፣ ናይ ኣቦኹም ናይ ኣዴኹም ስራሕ እዩ። ኣብ ስርቅን ጥልመትን ተዋፈሩ፣ ናይ ኣቦሓጎኹም ስራሕ እዩ። ሰማይን ምድርን እንተተላገበ፣ ማዕበል ሱናሚ እንተተላዕለ፣ ትግራዋይ ንኤርትራዊ ክስዕሮ ኢሉ ዝሓስብ እንተሎ፣ ብዝተፈላለየ ሕልሚ ክንሱስ ኣይጥዕመናን እዩ። ሳላ እዚ ዘይሕለል ህዝቢ፣ ሳላ እቲ ዘይንብርከኽ መንግስቲ፣ ሳላቶም ጠሚናን ዓሪቕናን ዘይብሉ ጀጋኑ ሓይልታት ምክልኻልናን ዛዛሚ 2018 ብሓያል ትብዓትን ዓወትን ኣብ ሙሉእ ዓለም በልፂግናን ማዕሪግናን ስዒርናን ተዓዊትናን ዝተረኸብናላ ዓመት እያ እሞ ክብርን ሞሳን ሕጂ እውን ነቲ ዘይሕለል ህዝብን መንግስትን ኤርትራ ይኹን ይብል። ምናልባት እዚ ዓወት እዚ ክብለኩም ከለኹ ግን ዓወት ረኺብና ኢልካ ቢዕቢዕ ምባል የለን። ዓወት ተረኺቡ ኩሉ ግዜ ጸላኢ ድቅስ ማለት ግን ኣይኮነን። ነዚ ተፈጢሩ ዘሎ ወይ ነዚ ረኺብናዮ ዘለና ሰላም ዋላ ብሶሻል ሚድያ ኹን ዋላ ብምድሪ ብባሕሪ ብኣየር ተጠቀምቱ ንሕና ስለ ዝኾንና ኩሉ ግዜ ነዚ ፈላላይ ኣዕናዊ ዝኾነ ኣብ ኤርትራ ንህዝባን ሃገራን ለይትን ቀትርን ከም ብሌን ዓይንና ክንሕልዎ ይግብኣና። ንመንግስቲ ክጥዕሞ ዘይኮነ ግን ናይ ነፍሲ ወከፍ ኤርትራዊ ንመጻኢ ወለዶ ህዝቢ ኤርትራ ቆሲኑ ክነብር ብሰላምን ፍቕርን ክነብር ንሕና ሰረት ናይ ኣቦታትና ሒዝና መንጸፍ ክነንብረሉ ግብኣና። ከምቲ ንሳቶም ዓቃላት ጸዋራት እኳ እንተዘይኮንና ዋላ 50 60 ካብ ሚእቲ ናቶም እውን ክንወርስ ግብኣና። ዓቃላት ክንከውን ኣለና፣ መስተውዓልቲ ክንከውን ኣለና፣ ጀጋኑ ከዓ ክንከውን ኣለና። ካብ ኩሉ ኤርትራዊ ፈራሕ የብልናን፣ ኣይትፍርሑ። ኣብ ዲያስፖራ ዘሎ ኩሉ መንእሰይ ከይሰጉን ኢሉ ዳርጋ ኩሉ ስሪኡ ፈቲሑ እዩ። ንምንታይ እዩ እቲ ሽግር ዝመጻኽዎ እንተሓዙኒ እንተኣሰሩኒ? ኩሉ ግዜ ዘራጊ ማይ እንከሎ ጽሩይ ማይ ነስተ። ኣብ ከምዚ ዓለም እንድሕር ተዋፊርካ ክሲ ኣሎ። ኣብ ከምዚ ዓለም እንድሕር ተዋፊርካ ጸለመ ኣሎ። ኣብ ከምዚ ዓለም እንድሕር ተዋፊርካ ጽልእን ቅርሕንትን ምቕታልን እውን ኣሎ። ግን መጀመርያ ክትብገስ ከላ ዕላማ እንተለካ ንኹሉ ቀሊል እዩ። ብዛዕባ ሃገሩን ህዝቡን ዝዛረብ መንእሰይ ስለምንታይ ተዛሪብካ ትብል ሃገር የላን። ስለምንታይ ተዛሪብካ? ኣነ ብዛዕባ ዓደይ ይዛረብ ኣለኹ፣ ብዛዕባ ህዝበይ ይዛረብ ኣለኹ፣ መንነተይ እውን ኣለኒ። መንነተይ የሂበኩም፣ ብመንነተይ ስለ ዝተቐበልኩምኒ ንመንነተይ ከኽብር፣ ንመንነተይ ከዓ ከም ወርቂ ከድምቕ ምሉእ መሰልን ሓላፍነትን ኣሎ ኢልካያ ሃገር፣ ዝኾነት ሃገር ስለምንታይ ትብል የላን። ግን እቲ ፍርሒ ኩሉ ግዜ ሓንሳእ ኣትዩ እንድዩ ኣብ ብርክና ራዕራዕ ኣሎ። እቲ ገጽ ምሕባእ ግን ካብ ሕጂ ዝኾነ ኤርትራዊ ብፍላይ ንዓይ ፍሬንድ ክሓተኒ ከሎ ነቲ ሓደ ደምሲሰ ነቲ ሓደ ክእቱ ገጽን ምስልን ዘይብሉ እንተዘይሓተትኩምኒ ተመራጺ ይኸውን። 2000 ትኾኑ ኣለኹም ዝሓተትኩም። ዋላ ፈለው ክትብሉኒ ከማን ፈለውሲ ኣነ ኣይቋጻጸሮን እንደ ግን እቶም ኤርትራውያን ጥራይ ፈለው ተበልኩምና ሓይሽ። ወይ ከዓ ዓዲል ኪዳ ጎረቤትኩም ኢና እሞ ኣነ ትግራዋይ ኢልካ ተመጻኻ እውን ደሓን እዩ። ኦኬ፣ ጎረቤት ናይ ደቡብ ዲኻ? እወ፣ ጽቡቕ። ብኸምኡ እውን ቀሊል እዩ። ግን ንምቁጽጻሩ ሶሻል ሚድያ ብርትዕ ስለ ዝበለ ሕድሕድ ምክብባር፣ ሕድሕድ ካብ ኩሉ ኸዓ ፈሊጠዮ እየ ከምዚ ኢልካ ኢኻ ምስጢር ዘይምውጻእ። ሓደ ካብቲ ዝጥቀምሉ ሜላታት እውን ኣብ ሶሻል ሚድያ ከይረሳዕክዎ ከይሓልፍ እዚ ግሩፕ ዝበሃል ኣሎ። ግሩፕ ዘይትፈልጦ 3000 ተኣኪብኩም፣ 100,000 ተኣኪብኩም መሐከሊ ትጥቀምሉ ሰባት ኣለኹም። ግን ኣብቲ ውሽጢ ዘሎ ጉድ ስለ ዘይትፈልጡ ኢኹም ኣብቲ ግሩፕ ዝበሃል ሕማም። ብውልቂ ኣነ ንግሩፕ ዝቃወም እየ። ገጹ ዘይሪኦ ዘሎን ዘየለን ብዛዕባ ሃገር ዘሎን ዘየለን ብዛዕባ ሕሜታን ገለን ነቲ መንእሰይ እውን ጅሆ መትሓዚ ተባሂሎም ዝጥቀምሉ ሜላታት ስለ ዘሎ እቲ ግሩፕ እውን ሓደ ትፍጠር ካብኡ ካብዚ ደይ መደይ ኢልካ ምስጢር ኤርትራውያን ኣብ ውሽጦም ኣቲኻ ኣብ ገለ ኣቲኻ ሓደ ፕሬዚደንት ዝበሃል ኣምሓራይሲ ግሩፕ ፈጢሩ ሄኖክ ብዛዕባ ኤርትራ ከምዚ ስለ ትገብር ክዛረብ ኣለካ፣ ንሕና ኣብ ጎንኹም ኣለና። ኣምሓራይ ፈትዩ ኣይፈትዩ ንዓና ኣብ ጎኑ ኮይኑ እንታይ ይገብረለይ? ኣብ ግሩፕ እቲስ ከምኡ ኢሉኒ ንዓይ ሓደ ፕሬዚደንት ዝበሃል ኤርትራ ኤርትራ ኢሉ ስለ ዝዘመረ ሙዚቃ ስለ ዝወልዐስ ኣነስ ኣብ ግሩፕ ኣትየ ምስኡ ክዕልል። እቲ ዝጥቀምሉ ሜላታት ግን ከምኡ ኣሎ። ኤርትራ ኤርትራ ንክትከውን ኤርትራዊ ጥራይ ዘድልያ። እቲ ሓደ መዝሙር ዘምረላ፣ እቲ ሓደ ቅዳሴ ቀድሰላ፣ እቲ ሓደ ሸኽ ኣዘና ይኣዝነላ ኣይምልከቶን እዩ ካልእ። ኤርትራ ናይ ኤርትራውያን ጥራይ እያ። ከምኡ እናገበሩ ከዓ ኣብ ግሩፕ ስለ ዘእትውኹም ብፍላይ እቶም ዕድሜኹም ምሉእ ኣብ ግሩፕ ትፈትዉ ኣብ ግሩፕ ትእትዉ ንዓይ ኩሉ ግዜ ትእትዉኒ ኢኹም፣ ግን ብደቂቕ ብሰከንድ እውን ከጽንሓኩም ኣይክእልን እየ። ወዲ ዓደያ ሓወዩ ወዲ ማለት ዓበይቲ ዶ ገለ ምሳይ ይሰርሕን እዩ። ብኻልእ ፕራይቬት ንራኸብ ውልቂ ተዘይኮነ እዚ ናይ መተዓቢቲ እዩ፣ እዚ ናይ ገሊኡ ዶ፣ እዚ ናይ ከምዚ ዶ፣ እዚ ናይ ከምዚ ዶ፣ እዚ ናይ ኤርትራውያን ድኹን ዶ፣ እዚ ናይ ከምዚ ሓቀኛታት ህግደፍ ኢና ዶ፣ እዚ ካልእ ኹም ተጠቐምሉ። እዚ እውን ሓደ ካብቲ ሜላታት ናይ ስርዓት ናይ ትግራይ ዝጥቀመሉ ገለ ሓሳብ ካብኦም ምውሳድ እዩ። እንታይ ይመስል መንእሰያት፣ ሓይሎም እንታይ ይመስል፣ ንቕሓቶም እንታይ ይመስል ንምምዝማዝ ዝተጠቐምሉ እዩ። እንተዘይተጠቐምኩምሉ እዚ እውን ተመራፂ ይኸውን ዝብል ርድኢት ኣለኒ። ዝኾነ ናይ ሎሚ ምሸት ዝነበረ እዚ እዩ። ፅን ኢልኩም ዝሰማዕኩምኒ ኣዝየ እየ ዘመስግነኩም። ምናልባት ኦኬ፣ ኦኬ፣ ሕራይ ክበኩም እየ። ሓሳብ ኣለኒ ትብሉ ኣለኹም ማለት እዩ። ሕራይ ክበኩም እየ። ኦኬ፣ ኦኬ፣ ዶክተር ገሊና ክበኪ እየ ሕራይ። ሄሎ። ሄሎ ዶክተር ደሊና፣ ከመይ ኣምሲኺ? ሰላም፣ ጎረረይ ክስታይ ኮይኑ ስለ ዘሎ ሰዓት። ሓን ዋላ ማይ ስቲ የብል ድሓን ሕራይ። ቁሩብ ክብል ደልየ ዘለኹስ እንታይ እዩ ክብል ብዛዕባኦም ደሓን ትገብሮ ዘለዉ ንዕኦም ኣብቲ ዓዶም ኩሉ እቲ መግለፂ ናይ ነብሶም እንድዩ። ዋላ እቲ ብክሻታት ዘቐምጥዎ ዘለዉ ዶላራት ካብ ትራንስፈር ንምግባር እቲ ዘይምፍላጥ እዩ ዝሓለፈሉ እስትንፋስ ሰብ ኣሕለፈ ከማን ዝበሃል ኣሎ ብናትና እንታይ ሽም ምሳሌ ማለት እዩ። እዚኦም ሕጂ እሱ ዘይኮነ ዘገድሰና ዘሎ ሲ እዚ እቶም ባዕሎም ዝፍረዱ ወይም ግን ኣብቲ ናትና ግን ዝኾነ ሰብ ኤሪትራዊ ኢሉ ኢዱ ክህብ ከሎ ዊን እቲ ብናይ ጀጋኑና ፕሮፋይል እንዳገበሩ ከምዚ ዝበሃል ኣሎ። ዓሻ ትግራዋይ ሲ ናይ ቢትወደድ እንተገበረስ ኤሪትራዊ ኮይኑ ይስምዖ። እሱ እቲ ትምኒቶም ከለዉ ኤሪትራውያን እቲ ሕልሞም ንሱ ኩሉ ናብ ኤሪትራውያን እዮም። ግን እቲ ዘረብኦም ከማን ድርቕ ኢሎም እቲ ናቶም ትግርኛ ኮንፊደንስ የብሎምን። ድርቕ ኢሎም ትግርኛ ክዛረቡ ይክእሉን እዮም ከማን እንተሪኢኻዮም። ግን ንቐንዲ ክብል ደልየ ዘለኹ ኣነ እዚ ኩሉ ዓድታትና፣ እዚ ኩሉ ኣሽማት ናይ ተጋደልትና፣ እዚ ኩሉ ኣሽማት ሲ ብዘይ መን ሓጊዝዎም፣ መን ሓጊዝዎም ከምዚ ክፈልጥዎ ክኢሎም ኣብ ዩቲዩብ ኣትዮም ወይ ኣብ ዝኾነ ነገር ኣትዮም ክፈልጥዎ ኢላ ኣነ ኣይግምትን እየ። እዚ ሕጂ መን እዩ? ካባና እዩ። ንሕና ኢና ንዓድና ክንከላኸል ንኽእል። ብዝኾነ ሚድያታት ዝመፁና ዘሎ ብዝኾነ ዓይነታት ሕብሮም እንዳቀያየሩ ክመፁና ከለዉ ንሕና ኢና ጠጠው ኢልና ክንክልክሎም ንግባእ እምበር ኣበይ ገዛውትኹም ኣብዚ ከምዚ በዚኣ ኢለ ኢደይ ክህብ ኢልና ንሕና እቲ ግርህነት ኩሉ ሻዕ ምሳና ኣሎ። ምሕጋዝ እዚ እዩ። ኣብዚ ኢና ክንበራበር ንደሊ ዘለና፣ ካብዚ ኢና ክንወፅእ ንደሊ ዘለና። እዚ ኩሉ ዝገብርዎ ዘለዉ ባዕልና ኢና ክስታይ ንህቦም ዘለና፣ ጌት ንኸፍተሎም ዘለና እምበር ንሕና እንድሕር ነዚኦም ዓፂናዮም ብኸመይ ክፈልጥዎ ክእሉ? እዚ ናህና ሕምቀት እየ ዝብል። ካብዚ ከነብል ከም ዘለና፣ ካብዚ ክንጥንቀቕ ከም ዘለና ክብል ኣነ ይኹን። ሕራይ፣ ኦኬ፣ ኣዝየ የመስግነኪ ዶክተር ደሊና። ብስመይን ብስም መደብና መደብ ደቂ ሓደ ልቢ ልዑል ምስጋናን ክብርን ይብጻሕኺ። የቐንየለይ። Thank you. የቐንየለይ። Thank you. ሕራይ፣ ካልኦት እውን ኣለኹም መስለኒ። ኦኬ፣ ወልደዝጊ፣ ወልደዝጊ ፍስሓጽዮን። ኣሎ ወልዳት፣ ከመይ ኣምሲኻ? መርሓባ ሄኖክ። መርሓባ ወልዳት፣ ከመይ ኣምሲኻ? ሰላም፣ ሰላም። ሰላም። ሄኖክ ሓወይ፣ መጀመርያ ስለ ዝሃብካኒ ዕድል የመስግነካ። Thank you ሓቢብየ፣ thank you. ካልኣይ ቀጺለ ኣብቲ ኣርእስትኻ ኣትየ፣ እቲ ኣርእስትኻ ኣብ ማእከል ዝሓድሩ ደቂ ታሪኽ እያ ትብል። እወኒ። ደይ ደቂ ታሪኽ እያ። ዘይ ደቂ ታሪኽ ሲ ኣብ ማእከልና ዝሓድሩ፣ ዘይ ደቂ ታሪኽ። ኦ፣ ኦኬ፣ ሃራይ በል። እንዳ ኸማ ኮይናስ ሃራይ። እቲያ ደቂ ታሪኽ ኣነ ኸዓ መሲላ ኖ፣ ነይራ። ኖ፣ ኖ፣ ዘይ ደቂ ታሪኽ እያ ትብል። ዘይ ደቂ ታሪኽ፣ ዘይ ደቂ ታሪኽ እንድሕር ኮይና ኸዓ ጽቡቕ። ሓደ መጀመርያ ወላ ኸማን ኣብኣ ኸማን ክምላልካ፣ ከም ደቂ ታሪኽ መን እዮም፣ ከም ዘይ ደቂ ታሪኽ ከ መን እዮም? ኣብ ክልቲኦም ክዘራረበሉ ዝኽእል ብዙሕ ዋላ ከምቲኦም ካልኦት እንተዘይተዛረብኩ ግን ብሓፂሩ እስከ ሃራይ ኣብታ ርእስኻ ክመፅእ። ኣብታ ርእሰይ ተመለሰ። ዘይ ደቂ ታሪኽ፣ ከም ዘይ ደቂ ታሪኽ ዝበሃሉ መን እዮም? ኣብኡ ክንመፅእ እንተዛ ኮይንና ከዓ ሓደ መጀመርያ ከማና መሲሎም ከማና መሲሎም ንብዙሕ ግዜ ንህዝቢ ኤርትራ ከደናግሩ ዝፀንሑ እሞ ከዓ ንናይ ህዝቢ ኤርትራ ዓወታት፣ ናይ ህዝቢ ኤርትራ ታሪክ፣ ናይ ህዝቢ ኤርትራ ባህልታት፣ ልምድታት ክቆፅዩ ክዕምፁ ዝፍትኑ ሰባት እዮም። እዞም ከዓ ፍሉጥ እዩ። ማስ ንፁር እዩ። ካብ ሓሳብ ናብ ሓሳብ ናይ ደቂ ሰባት ንክትፈላለዮም ጥራሕ እዩ ክሳይ ዝገብር እንተዘይኮይኑ እምበሪ እዚኦም ዳመን ካብ ክትገልፆም ከማን ዘይክትገልፆም ከማን ዝሓይሽ። ምክንያቱ ሓደ ከም ታኒካ ድርባይ ጌርካ ውሰዶም ማለት እዩ። ኦኬ፣ ሕራይ። ምክንያቱ እንታይ ክብል ስለ ደልየ ኸ ኣነ ከምኡ ዝብለካ ኣለኹ። ሕፅር ካብለካ ህዝቢ ኤርትራ ናቱ ታሪክ ኣለዎ፣ ባህልታት ኣለዎ፣ ክብርታት ኣለዎ፣ ልምድታት ኣለዎ። ልምድታቱ ከዓ ካበይ ይኸይድ፣ ክብርታቱ ታሪኹ ካበይ ይኸይድ ተልና ከዓ ብዝሓለፈ ግዜ እውን ቁሩብ ገሊፀ ነይረ ናይ ብሓቂ። በዚ መሰረት ከዓ ንሕና ክብርታትናን ባህልታትናን ዝኾነ ይኹን ክሳብ ክገብሮ ክደፍሮ ዝኽእል ኣካል እውን የለን። ወላ ብዝኾነ ይኹን መዓቀኒ ማለት እዩ። ህዝቢ ኤርትራ ኣብ ውሽጢ ሃሎ ኣብ ደገ ሃሎ ኢድን ጓንትን ከም ፀባን ማይን ተሓቋቒፉ ዝኸይድ ንዝመፆ ከዓ ሓደ መጀመርያ ከረድኦ ከም ዘለዎ ዘይርዳእ ሰብ ዘይርዳእ ክሳይ እንድሕር ኮይኑ ግን ናቱ መልሲ ግብረ መልሲ ከዓ ሕራይ። ክብል ደሊ። Thank you. ይቐነለይ። Thank you ወልደዝጊ፣ የመስግነካ ኣነ። Thank you። ይቐነለይ። ሕራይ፣ ምናልባት እስኹም ኢኹም፣ ምናልባት ካልእ፣ ምናልባት ኣብዛ ናይ ዶክተር ደሊና ግን ንሕና ኢና ጌት ንኸፍተሎም ክትብል ፀኒሓ ሓቃ እያ። ኣነ ብዓይነይ ዝረኣኽዎም ናይ ስድሮኦም ታሴራ፣ ናይ ኣዲኦም ታሴራ፣ ባጅላ ናይ ኣሕዋቶም ሂቦም ወረቐት ዘውሃብዎም ኣለዉ። ባዕለይ ዝፈልጦም ማለት እዩ። እዚ ሕጂ እቲ ባዕልኻ ጌት ምኽፋት እዩ። ካልእ የለን ማለት ዕሱብ ማለት ኣይኮነን። ወላ ብለውሃት እውን ኣብቲ ዝነብሩሉ ዓዲ ወረቐት ክወሃብ እንታይ ግበረና ደይ መንግስቲ ከማና ሓውና እዩ ተባሂሉ ምሃብ እውን ነይሩ። ግን ኩሉ ግዜ ተመን ርእሱ ከይቆረፅካ ኣይገድፍን እዩ ስርሑ። ስርሖም ስለ ዘይገድፉ ኣብዚ መፂኦም ግን ቀዳሞት ናይቶም ናይ ኤርትራ ንምዕናው፣ ኤርትራ ንምብትታን ለይትን ቀትርን ዝሰርሑን ዝፀዓሩን እዮም። ዋላ ካብዚ ከይተረፈ ምስጢራት ሒዞም ዓዶም በፂሖም ዝመፁ እዮም። ስለዚ እዚ እቲ ናይ ጌት ምኽፋትካ ናትና ከም ዝኾነ ማንም ኤርትራ ክስሕቶ የብሉን። ግን ጌት ሓንሳእ ተኸፊቱ ምዕፃው ግን ክህሉ ኣለዎ። ሓንሳእ ተኸፊቱ ከምኡ ክኽፈት የብሉን። እቲ ጌት ከዓ ክንዓፅዎ ዋናታቱ ባዕልና ኢና። ስለዚ ኣብ ምዕፃው ጌት እውን ናይ ነፍሲ ወከፍ ኤርትራዊ ሓላፍነት ኣለና። እዛ ሃገር እዚኣ ስዉእ ክንብል ከለና ዓዲ 10 10 ከፊላ፣ ዓዲ 1 1 ከፊላ፣ ዕሸል እውን ኣብ ከብዱ ከማን ዘይፈልጥ መስዋእቲ ዝኸፈለላ ሃገር እዩ። ግደፍዎም እቶም ናፓላት ጠፍኡ ናይ ግብፂ፣ ናይ ቅብፀት፣ እዞም ኣብ ማርያም ግቢ ዝተንጠልጠሉ ቦታትና፣ ኣብ ሽዕብ ዝተረግፁ ብታንኪ ህዝብና፣ ኣብ ጸላም ሰንበት ዝተረሸኑ ህዝብና፣ ኣብ ኦም ሓጀር ሻምበል በለው ዝተረግፁ ህዝብና፣ ዝተረሸኑ ህዝብና ግደፍዎም መሶም። እቲ ንሃገር ኢሉ ዝወፀ እውን መሪር ዋጋ ዝኸፈለ፣ ከቢድ ዋጋ ዝኸፈለ፣ ካብቲ ወርቂ ዝኾነ ወርቃዊ ዕድመ ዝተኸፍሎ ሃገር ብሻላ ማላ ክንሪኦ የብልናን። ስለዚ ናይ ነፍሲ ወከፍ ገዛኻ መፍትሕ ትገብረላ፣ ናይ ሃገርካ ከዓ ነፍሲ ወከፍ ንሕና ሃገራዊ ድሕነት ክንከውን ኣለና። ስለዚ ኣብ ከምዚ ኩልሻዕ ክንህመል የብልናን። ዝጥቀምሉ ሜላታት ሓቂ ከይመስለኩም፣ ከምዚ ሳ ዶክተር ዘይና ዝበለቶ ናይ ቢተወደድ ኣብርሃ ትገብር ትግራዋይሲ ኤርትራዊ ድመስሎ። ዋ! ለዛ ሚርያም ንብሎ ሆላንድ እውን እኮ ኤርትራዊት እዩ ድመስሎም እኮ፣ ፕሮፋይል ናታ ተገይሮም ኤርትራዊት ይመስሎ። እዚ ማርቲን ፕላውድ ዝበልኩሞ እውን እኮ ክንደይ እኮ እዮም ዒዕ ኢሎም ኣሎ። ማርቲን ፕላውድ፣ ማርቲን ፕላውድ ንኤርትራ ገና ፋሕፋሕ ከብላ ኢሉ ካብቶም ዝፅዕር ነበረ፣ ምስኦም ምስ በዓል በረኸት ኮይኑ እኮ እዩ። ስለዚ እዚ ስለ ዝኾነ ግን ንሕና መጠን በዚ ሶሻል ሚድያ ነዚ ለባም ህዝቢ፣ ነዚ ለዋህ ህዝቢ ሒዝና ግን ደው ክንብል ኣለና። ደው እንተኢልና ከዓ ኢና እቲ ዝበለፀ ኮይንና ከዓ ክንነብር ንኽእል። ኣብ ናይ መወዳእታ ዝሓተትካኒ ብጻይ መለስ ከይመለስኩልካ ክሓልፍ ኣይደልን። ኣብ መወዳእታ ክገብራ ስለ ዝደለኹ እየ። ምናልባት ዕርዲ ኣትዩ ኣሎ ኢልካኒ፣ ኦኬ፣ ጽቡቕ ኣትዩ ተኾይኑ ካብ ሕጂ ንጹር ክስማዓና ኩላኹም ተኸታተልቲ መደብና ሓንቲ ወይ ፖስት ገይረ፣ ካብ ሕጂ ንስኻ ዝበሃል ነገር የለን። ክስቶ ኣትዩ፣ ክስቶ ኣትያ። ኣብ ሜድያታት ናይ ኤርትራ ደስ ዝበሎ ኤርትራ ክከታተል ኣሎ። ዕርዲ ኣትዩ ኣብ ዕርዲ ተኸታተሉ፣ ኣነ ኣትየ ኣብ ናተይ ተኸታተሉ፣ ካልኦት ኤርትራውያን ኣትዮም ንሃገር ጠቅም ኣብ ካልእ ተኸታተሉ። ክስቶ ኣትያ ክስቶ ወፂኡ ዝበሃል ድሕሪ ሕጂ ኣብዚ መደብና መደብ ደቂ ሓደ ልቢ ተሪፉ እዩ። ብወግዒ ከበስረኩም ከምኣ ኢለ እየ ፖስት ከዓ ገይረ ኣለኹ። ካብ ሕጂ ሕግታት ሰሙን ሙሉእ ባዕለይ ኣለኹ ኣነ ኣብ ናተይ መደብ፣ መደብ ደቂ ሓደ ልቢ ሰሙን ሙሉእ ባዕለይ ኣለኹ። ዕርዲ እንድሕር ኣትዩ ሰሙን ሙሉእ፣ ክልተ ሰሙን ሙሉእ ናቱ ጉዳይ እዩ። ስለዚ እታ ድሓተትካ ንመለስ፣ ካብ ሕጂ ዕርዲ ከፊቱ ኣሎ፣ ዕርዲ ኣትዩ ኣሎ፣ ርግኣት ኣትያ ኣላ፣ ኣሰፈሽ ኣትያ ኣላ ዝበሃል የለን። ኣብ ደስ ዝበለኩም ክትኣትዉ ኢኹም። ካብ ሎሚ ግን እቲ ሕጊ ኮምፕሊትሊ ናትና መደብ ሕጊ ደቂ ሓደ ልብኻ ተቐይሩ እዩ። ናተይ ስኬጅዋል ካብ ሰንበት ጀሚረ ስጋዕ ሰንበት እንተ ሰዓት ድየ እንተ 2 ሰዓት ናተይ እዚ። ዕርዲ ናቱ ወገን ኣለዎ፣ ካልኦት ሜድያታት እውን ኣለዎ። ኣብ ደስ ዝበለኩም ኣብ ድማእማእኩም ክትከታተሉ ከዓ ሙሉእ መሰልን ሓላፍነትን ኣለኩም። ስለዚ ካብዛ ሎማዓንቲ ፖስት እውን ገይረ ኣለኹ። ሰሙን ሙሉእ ስኬጅዋል ናተይ ባዕለይ ኣለኹ ናይዛ መደብ እዚኣ። ስለዚ እዚ ተኸታታሊ መደብ ኣብቲ ናተይ ኣርእስቲ ንኣብነት ሕጂ በዚ ናይ ሎሚ ምሽት ዝኣተናይ ኣርእስቲ ነዚ እንድሕር ደስ ዘይበሎ ካልእ ኣርእስቲ ተሎ ኣብ ናይ ካልእ ኣብ ናይ ዕርዲ ኹን ኣብ ናይ ካልኦት ኹን ደለዩ መሰል ኣለዎ ሰብ ክከታተል ኣብ ደስ ዝበሎ። ክስቶ ናበይ ከይዳ፣ ንምንታይ ናብኡ ከይዳ፣ ክስቶ ናብኡ ከይዱ ከምኡ ዝበሃል የለን። ኣብ ሶሻል ሚድያ ብሕጊ ምቕያድ ዝበሃል የለን። ኣብ ደስ ዝበሎ ሰብ ክከታተል ኣለዎ። ክስቶ ናብዚ ከይዳ፣ ስለምንታይ ኣብኡ ከይዳ፣ ክስቶ ከይዳ ከምኡ ዝበሃል የለን። ኣነ ኣብ ደስ ዝበለኒ ዋላ ናይ እንዳ ዳውን ዳውን ንርአ መሰል ኣለኒ። ስለዚ ኣብ ምዕዛብ ወይ ኣብ ምክትታል ኣብ መደብና መደብ ደቂ ሓደ ልቢ ስኬጅዋል ናተይ ታይም ቴብል ካብ ሰኑይ ስጋዕ ሰኑይ ኣሎ። ዕርዲ ከፊቱ ኣብ ዕርዲ ትከታተሉ፣ ደስ ዝበለኩም ተኸታተሉ። ካልኦት ከፊሎም ሜታታት ኣብኡ ከዓ ከይዱ። ካብ ሕጂ ከምኡ ዝበሃል ነገር ተሪፉ እዩ። ካብ ሎም መዓንቲ ኣዋጅ እውን ኣውፅየ ነይረ፣ ቅድሚ ሰዓት 6 ፖስት ገይረ። ስለዚ እዚኣ እያ ትመስል ብፃይ መለስ እታ ዝሓተትካኒ እዚኣ እያ መስለኒ እንድሕር ትሰምዓኒ ኣለኻ ማለት እዩ። ሕራይ ካልእ ብዝኾነ ምናልባት ኩሉ ግዜ ኣብዚ መደብና መደብ ደቂ ሓደ ልቢ ጌጋታት ጉድለታት እውን ክህሉ ይኽእል እዩ፣ ካባይ ይኹን ካባኹም። እሱ ንሓደ መዓልቲ ኣብ ወርሒ ሓደ ግዜ ክንገብረሉ ኢና፣ ኣብ ዝጠዓመና ማለት እዩ፣ ከምቲ ኩሉ ግዜ ንገብሮ። ኣብኡ ኩሉ ግዜ ግን ሰብ ካብ ብደገ ዝዛረብ ኣብቲ ህልው ኩነታት ዝተኸፍተ ባይታ ግን ንሄኖክ ክትጭፍጭፍዎ ኣለኩም፣ ክትፀምቅዎ ኣለኩም። ተፀሚቕካ ተፀሚቕካ ኢኻ ትነቅፅ። ዝነቐፀ ከዓ ኩሉ ሻዕ ድልዱል ዝኸውን፣ ድፋዕ መስርሒ ዝኸውን ዝነቐፀ ዕንጨይቲ ጥሉል ተኮይኑ ይልዎ ይስበር እዩ። ስለዚ ክንፀማመቕ ኣለና ብነቐፌታ ነብሰ ነቐፌታ ማለት እዩ። ስለዚ ኣብ ከምዚ ከዓ ክንኣምን ኣለና። ሎሚ ምሸት ኣብዛ ናይ 1 ሰዓትን ፈረቓን መደብና መደብ ደቂ ሓደ ልቢ ደምሰኹም ምሳይ ኣዝየ የኽብረኩም። ክብርን ምስጋናን ንዓኹም ምብፃሕ። ከምቲ ልሙድ ኩሉ ግዜ ንብሎ ከዓ ክብርን ሞገስን ነቶም ጀጋኑ ሰማእታትና ኹን። ስንኩላትና እውን ምንኣስ ሰማእታትና ስለ ዝኾኑ ንዖም ከዓ ክብርን ሞሳን ሓበንን ዝሰማዓዮም። ወትሩ ዓወት ንሓፋሽ። ሓንቲ ሙዚቃ ወይ ክልተ ገይረ ክፋነወኩም እየ። የቐንየለይ። ስዋኣት ፀሓይ ኣብሪቓ፣ ዘይርሳዕ እዩ ዘለኣለም ዝክራ።